ጋሻና እንድሕር ኣለኻ ኮይንካ ሓደ ሓደ መግበረልና ቅድሚ ዝኣገረ ማይክ ፈትና እሞ መደብና ከይኣተና ከለና። ክቡር ጋሻና ኣለኻ ዶ? ክቡር ጋሻና። ኦኬ፣ ሕራይ ማይክ ፈንዋ ቅድሚ ዝኣገረ ማይክ ፈትና እሞ። ኦኬ፣ ሕራይ ሰላም በሉ። መርሓባ መርሓባ፣ ወስማዕ ኣለኻ። ኣህለን ኣህለን። ሰላም ሰላም ኩልኹም ኣብዚ ግሩፕ ዘለኹም። እንሻላ ኸይር ክትብሉ ተስፋ ገብር። ተስፋ ገብር ከዓኒ ተሓጋጊዝና ጽቡቕ ምሸት ከነምሲ። ኢንሻኣላህ ኢንሻኣላህ። ሕራይ በል፣ ኣብ መደብ ኣቲና ስጋብ ንጽውዓካ ኣብ ታሕቲ ክትወርድ ኢኻ፣ ሓንሳብ ካብ ማይክ ክትህሉ ኢኻ ማለት እዩ። ተማም። እሺ፣ የቐንየልና። ቴንክ ዩ። ኦኬ፣ ሕጂ ኣለኹ ዶ? እስማዕ ኣለኹ። ኣጥፍየ እያ ጸኒሐ ባዕለይ መስለኒ። ይስማዕ ክብሉ ተስፋ ገብር። ንበዓል ኣብርሃም ኣፈወርቂ ወሲዶም ንበዓል መተዓብይቲ ፈንዮምልና እዞም ርጉማት ጨካናት። ይስማዕ ክብሉ ተስፋ ገብር። ናብ መደብና ክንኣቱ። ታንክ ዩ ኣብ ሓድነትና። ታንክ ዩ። ሎሚ ከምቲ ሰሙን ሰሙን ኣጋይሽ ነቕርበልኩም፣ ዕለት 4 ወርሒ 8 2019፣ ክቡር ጋሻና ሰዒድ ዑስማን፣ እቲ ኣገዳሲ ኣርእስቲ እውን ምስ ግዜኡ ንቕርብ። ክቡር ጋሻና ኣቶ ሰዒድ ዑስማን ከኣ ሎሚ እውን ብወገኑ ምስዚ ኩነታት ዘለናዮ ዝተኣሳሰር ኣርእስቲ እዩ ሒዝልና መጺኡ። ዋና ዘይብሉ ምትእኽኻብ ዓዲ የእቱ ዶ ትብል ኣርእስቲ እያ። ብጣዕሚ ሓያል እያ። ኣይ ሆፕ ኣብኣ እውን ክቡር ጋሻና ዕሙቕ ኢሉ ሒዝና ውሽጢ ክኣቱ፣ ከመይ እዩ እቲ ሕቶ ክምለስ። ሕጂ እውን ደጊመ ክቡር ጋሻና ምሳና ክትህሉ እንተ ተስፋ እንዳገበርኩ ኢድኩም ሓፍ ከተብሉ፣ ኢድኩም ሓፍ ተቢልኩም ክርእየኩም መታን ናብ መደብና ክኣቱ ትሰምዑኒ ከም ዘለኹም ከረጋግጽ። ክቡር ጋሻና ኣቶ ሰዒድ ዑስማን፣ ሰዒድ ዑስማን፣ ኦኬ፣ ታንክ ዩ። ሕጂ እውን ብሽመይ፣ ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትና እንቋዕ ደሓን መጻእካ ክቡር ጋሻና። ዕድሜና ኣኽቢርካ ነዚ ግዝያዊ ዝኾነ ኣርእስቲ ምስ ህዝቢ ክንዝትን ዕሙቕ ዝበለ ፍታሕ ንምንዳይ ካብ ዝብል፣ ሕጂ እውን ደጊምና የቐንየልና። ግዜኻን ኩሉ ስራሕካን ኣወንዚፍካ፣ ነዛ ዕድሜና ኣኽቢርካ፣ ምስ ህዝቢ ሰፊሕ ዘተ ኣርእስቲ ሒዝካ ምምጻእካ ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን እንዳመስገና፣ ክቡር ጋሻና፣ ሓጺር ሌላ ምስ ነብስኻ፣ ብድሕሪኡ ናብቲ ሒዝካዮ መጺኻ ዘለኻ ኣርእስቲ ዋና ዘይብሉ ምትእኽኻብ ዓዲ የእቱ ዶ፣ ዓዲ የእትወና ዶ ትብል ኣርእስቲ ናብኣ ሒዝካና ክትመርሓና ትኽእል ኢኻ። ሕጂ እውን ደጊመ እንቋዕ ደሓን መጻእካ ክቡር ጋሻና ኣቶ ሰዒድ ዑስማን። መድረኽ ንዓኻ። ሰላም ሰላም ኣሕዋት ኩልኹም ዝዓበኹም ዝነኣሽኩም፣ መጀመርታ የቐንየለይ፣ እንቋዕ ደሓን ጸናሕኩም። ብምቕጻል ንኣመሓደርቲ ናይዚ ግሩፕ ነዚ ዕድል እዚ ብምሃብ እቲ ዘለኒ ርእይቶ ምስ ህዝቢ ክካፈል ዕድል ዝፈጠርኩምለይ ከመስግን እደሊ። ብምቕጻል ዋላ እኮ ካባይ ዝበልጹ ብዙሓት ንፉዓት፣ ለባማት፣ ዓበይትን ክኢላታትን እንተሃለዎ እዚ ሕብረተሰብ፣ ሓደ ሓደ ግዜ ከዓኒ እቲ ናትካ ርእይቶ ከም ሓደ ዜጋ ምሃብን ኣብኡ ግምት ከም ዝወሃቦ ምግባርን ወይ ናይ ከምኡ መሰል ስለ ዘለና፣ ነዚ ብግምት ኣእቲኹም ንዓይ ከምዚ ዓይነት ዕድል ምሃብኩም ናይ ብሓቂ ከየመስገንኩ ክሓልፍ ኣይደልን እየ። ተስፋ ገብር ቅድሚ ዝኾነ ጉዳይ ምእታወይ እቲ ድምፀይ ጽቡቕ ስማዕ ክህሉ፣ ከመሓይሾ ዘለኒ ነገራት እንተልዩ ከዓ ሓይሊ መንእሰይ ተስፋ ገብር ከተብለለይ ማለት እዩ፣ ምልክት ክትገብረለይ። ብምቕጻል ኣነ ክልተ ነገራት ከተሓሳስብ ደስ ይብለኒ። ሓደ፣ ኣብዚ ርእስቲ እዚ ዝኾነ ወቐሳ ናይ ዝኾነ ኣካል ክገብር ወይ ዝኾነ ተበግሶ ኣልዒለ ክዛረብ ከም ዘይኮንኩ፣ ካልኣይ ነገር ከዓኒ ተስፋ ገብር እቲ መደብ ካብ ሰዓትን ፈረቓን እንተነዊሐ ከዓ 2 ሰዓት ከይነውሕ ማለት እዩ። ምክንያቱ ነቲ ቆቁም ነገሩ ጥራሕ ርኢና፣ እቲ ናተይ ርእይቶ ኣቐሚጠ ብድሕሪኡ ከዓኒ ኣብቲ ዝተዛረብኩ ጉዳይ ሕቶ ናይ ሰማዕቲ እንተ ደኣ ሃልዩ ክምልስ ምእንታን ማለት እዩ። ጽፍፍ ኢሉ እቲ ክንብሎን ናብ ህዝቢ ክበጽሕ ንደልዮ መልእኽቲ ብጽፉፍ ምእንታን ክበጽሕ ካብ ምባል ከምኡ እውን ግዜ ንምቁጣብ ማለት እዩ። ሰብ ክንደይ ስርሑ ገዲፉ ኣብዚ ስለ ዝመፅእ ኣብ ዝተናውሐ ዘረባ ኣቲኻ እቲ ቁም ነገር ከየስተውዓለሉ ወይ እቲ ሙሉእ ኣድህቦ ኣብቲ ክንዛረቦ ንደሊ ከይገበረ ምእንታን ከይወፅእ ማለት እዩ። ስለዚ እንሻላህ ፅቡቕ ስማዕ እንተ ደኣ ሃልየ ኣብቲ ዝሓተትካኒ ሓፈሻዊ ሌላ ወይ ሓፂር ሌላ ብዛዕባ ነብሰይ ክገብር። ኦኬ፣ ፅቡቕ ኣሎ ዝብል እርኢ ኣለኹ እንሻላህ። እምበኣር ብስሚላህ ራሕማን ራሒም። ኣነ ስዒድ ዑስማን መሓመድ እበሃል ወይ ስዒድ ተወከል እበሃል። ተቐማጢ ሃገር ሆላንድ ከባቢ ኣምስተርዳም እየ። ካብ ኤርትራ ኣብ መወዳእታ 2010 ወፅየ፣ ኣቐዲመ 2009 ወፅየ ነይረ፣ ግን ተታሒዘ ተመሊሰ ነይረ። ብድሕሪኡ እንደገና 2010 ወፅየ ማለት እዩ። ሕጂ ከዓኒ ኣብዚ ሆላንድ ከባቢ 5 ዓመትን ፈረቓን ገይረ ኣለኹ። በዓል ሓዳር እየ፣ ኣቦ ክልተ ቆልዑት እየ። ኣብዚ ዝካየድ ዘሎ ቃልሲ ናይ ኤርትራውያን ከዓኒ ንቃለስ እብል ኣለኹ ማለት እዩ። እቲ ሕቶ ንዓይ ንባዕሉ እቲ ቀዳማይ ሕቶይ ንሱ እዩ ማለት እዩ። ወላ ኣብዚ መደብ ክኸውን ንቃለስ ዲና ዘለና ወይስ ንቃለስ ኢና ንብል ዘለና ዝብል ምናልባት ኣብ መንጎ እቲ ክስታይ ክህልዎ ንኽእል እዩ። ስለዚ ካብቶም ንቃለስ ዝብል ዘለኹ ሰብ እየ ወይ ብዓቕሚ ንእሽተይ የበርክት ኣለኹ እብል ማለት እዩ። ብምቕፃል ካብዚ ቀፂለ ንነብሰይ ክገልፀሉ ዝኽእል ወይ ዝገበርክዎ ታሪክ ወይ ዝበፃሕክዎ ደረጃ ብዙሕ ክህልወኒ ስለ ዘይክእል ኣብዚ ክኣኽለኒ ይኽእል እዩ። ብፍሉይ ናተይ ነገር ዘድልዮ እንተ ደኣ ሃልዩ ከዓኒ ፕራይቬት ክነግሮ እኽእል እየ ማለት እዩ። ናብቲ ርእስቲ ክኣቱ እንተ ደኣ ኮይነ መጀመርታ እዚ ግሩፕ ከመስግኖ ደሊ። ክሓቱኒ እንከለዉ እታ መደብ ኣብዛ ግሩፕ እዚኣ ክገብር ንሎማዓንቲ እንታይ ትሓይሽ ኢለ ብዝሓሰብኩሉ ብዙሕ ክነልዕሎ ዝግብኣና ነገራት ከም ዘሎ፣ ከም ህዝቢ ብዙሕ ዝጎድለና ነገራት ከም ዘሎ ንኩላትና ብሩህ እዩ። ግን ከዓኒ ኣነ ዕድመ ኣብ ግምት ኣእትየ መንእሰይ፣ እቲ መንእሰይ ከዓኒ ኣብ ሰዓቱ ክገብሮ ዝግባእ ይገብር ኣሎ ዶ ዝብል ሕቶ ከዓኒ ክመፅእ መሰረታዊ እዩ። እሱ ዝኾነሉ እንታይ እዩ? ንሕና ኩሉ ግዜ መንእሰያት ነቶም ዓበይቲ ኢና ነማርር፣ ንዖም ኢና ንወቅስ፣ ንዖም ንፀርፍ፣ ንዖም ነነኣእስ። እንታይ ስለ ዝኾነ እዩ ከምኡ? ኣቦታትና እዮም። ዓቢ ፀርፍ እንተ ደኣ ሃልየ፣ ዓቢ ኣነኣእስ፣ ዓቢ ወቅስ እንተልየ ነቦ ይወቅስ ኣለኹ ማለት እዩ። እቲ ዘውቅሰና ዘሎ ምኽንያት ከዓኒ ኣብቲ ግዜኦም ክገብርዎ ዝግባእ ነገር ስለ ዘይገበሩ እዩ። ግን ከዓኒ ኣብ ተመሳሳሊ ግዜ ክንዝክሮ ዘለና እዞም ሎሚ ዓበይቲ ዘለዉ ሰባት ትማሊ ክንዳና ከም ዝነበሩ፣ እዞም ሕጂ ንኣሽቱ መሲልና ነቶም ዓበይቲ ንወቅስ ዘለና ከዓኒ ኣብዛ ሰዓት እዚኣ እንተ ደኣ ዘይጌርናዮ እቲ ክንገብሮ ዝግባኣና ፅባሕ ብደቅና ድዩ ብንኣሽቱ ኣሕዋትና ከውቅሰና ምዃኑ ንዓና ከጣዕሰና ብኡ ደረጃ ከዓኒ ነገር ዓቢ ዋጋ ከኽፍሎ ከም ዝኾነ ርዱእ ስለ ዝኾነ ኣብዚ ሰዓት እዚ ኩሉ ንገብሮ ዘለና ናይ ብሓቂ ክንገብሮ ዝግባኣና ድዩ ወይስ እቲ መድረኽ ዝሓተና ዲና ነማልእ ዘለና ዝብል ሕቶ ብርእሰይ መፅዩ ማለት እዩ። ብኡ መሰረት ዋና ዘይብሉ ምትእኽኻባት ዓዲ የእትወና ዶ ክብል ደፊረ ማለት እዩ። መጀመርታ ክቡራት ኣሕዋት፣ ኣነ ልዕሊ ሰበይ ፈሊጠ ወይ ልዕሊኹም ፈሊጠ ንዓኹም ከስተምህር ኢለ ዘይኮንኩ፣ ከም ሓደ ዜጋ መሰል ስለ ዘለኒ ርእይቶይ ክህብ ወይ እቲ ንዓይ ዝስምዓኒ ከካፍል፣ ከምኡ እውን ዕድል ስለ ዝረኸብኩ ከም ጋሻ መፅየ እቲ ሓሳበይ ክገልፅ ደኣ እምበር፣ ብዙሓት ሰባት ብዝበለፀ መንገዲ ክገልፅዎ ክእሉ ወይ እውን ቅድሚ ሕጂ ገሊፆሞ ክኾኑ ከም ዝኽእሉ ከዓኒ ከዘኻኽር ፈቱ ማለት እዩ። እምበኣር እታ መጀመርታ ንሕና ወይ ኣነ ክዛረበላ ዝደሊ ስለምንታይ ኢና ንቃለስ ዝብል፣ እንታይ ኮይንና ኢና ንቃለስ ዝብል ዘለና? እዚኣ እታ ሕቶ ክትመፅእ ዘለዋ መጀመርታ እዩ። ማለት ሓፈሻዊ እቲ ንPR ዝበሃል ነገራት ኣሎ፣ እቲ ንፀላኢኻ ንምውዳቕ ኢልካ ተልዕሎ ነገራት ኣሎ። ግን መሰረታዊ ሕቶ ናትካ ንምንታይ ኢኻ ትቃለስ ዘለኻ ግን ክንፈልጥ ክንክእል ኣለና ማለት እዩ። ንምንታይ ኢና ንቃለስ ዘለና? እንታይ ንምግባር ወይ እንታይ ንምምፃእ፣ እንታይ ንምልዋጥ ኢና ንሕና ኣብቲ ክውንነት ንቃለስ ዘለና? ከም ካልኣይቲ ሕቶ፣ ከም ሳልሰይቲ ኸዓ ንቃለስ እንተሃሊና ናይ ብሓቂ መሰረታዊ መለክዒ ናይቲ ቃልስና እንታይ እዩ? ንቃለስ ኣለና ኢልና እንተ ደኣ ደምዲምና ኮይና፣ እቲ መለክዒ ናይቲ ቃልስና እንታይ እዩ? ብዘይ ቃልዓለም ንኽእል ኣለና። እንተ ደኣ ዘይኮይኑ ከቢድ ዋጋ ከኽፍለና ይኽእል እዩ ማለት እዩ። ኣብ ሃገርና ሓደ ዘይሕጋዊ ስርዓት ናይ መንግስቲ ስትራክቸር ይኹን ኣመፃፅኣ ይኹን ኣተሃላልዋ ዘይብሉ ስርዓት ኣሎ። ካብ ሃገርና ኣሳጒጉና ኣሎ። ካብቲ ንፈትዎ ሕብረተሰብ ፈልዩ ኣብ ሓደ ዘይንፈልጦ፣ ዘይንፈትዎ፣ ዘይሓሲብና ኣብ ዘይንፈልጥ ናብራ ኢና ንነብር ዘለና። ስለዚ እዚ መንግስቲ እዚ ዲክታቶር ስለ ዝኾነ ጥራሕ ዘይኮነ መሰረታዊ ሕልሚ ይኹን ራእይ ዘይብሉ ስርዓት እዩ። ብሕጂ 20 30 ዓመት ዕድል ሂብካዮ እውን ኣብቲ ሃገር ክልውጦ ዝኽእል ነገር የብሉን። ከምኡ ስለ ዝኾነ ከዓኒ ብዝተፈላለየ መንገዲ ክንድምድሞ ንኽእል ኢና ነቲ ስርዓት። ግን ከዓኒ እዚ ወሲድዎ ዘሎ ግዜ ልዕሊ እኹል ስለ ዝኾነ እዚ ስርዓት እዚ ተኣልዩ ኣብ ኤርትራ ሓደ ንኩሉ ሕብረተሰባት ከማእክል ዝኽእል ስርዓት ንምፍጣር ኢና ንሕና ንቃለስ ዘለና። ኣብዚ ካተጎሪ ዝኣቱ ብዙሕ ናይ ውልቅና ይኹን ናይ ግሩፕ ይኹን ናይ ወገን ይኹን ናይ ዝተፈላለየ ዓይነት ሕቶታት ክህልወና ይኽእል እዩ፣ ብደረጃ ተወፃዕታት ማለት እዩ። ግን ዜርና ዜርና ኣብ ኤርትራ ሓደ ንኩሉ ሕብረተሰብ ዘማእክል ሕቶ ናይ ውልቀ ሰብ ወይ ክብሪ ናይ ውልቀ ሰብ ዝኽበረሉ ሃገር ንምፍጣር እዩ እቲ ቃልሲ ማለት እዩ። ስለዚ እቲ ሕቶ ናባና እዩ ዝመፅእ። እሞ ንቃለሱ ዘለና ንሕና ናይ ብሓቂ እዚ ንገብሮ ዘለና ከም ቃልሲ ክረአ ይኽእል ድዩ? ክሳብ ሕጂ በቲ ናተይ መደምደምታ ንቃለስ ኢና ንብል ዘለና እምበር ክሳብ ሕጂ ነቲ ስርዓት በቲ ዝሕልሞ ምስቲ ኣብ ውሽጢ ኤርትራ ዘሎ ክውንነት ተራፂምና ንሕና ብሕማቕ ይኹን ብፅቡቕ ንነብስና ይገምገምናያን ኣለና ክሳብ ሕጂ ማለት እዩ። እሱ ዝኾነሉ ዘሎ ከዓኒ ቁኑዕ ፖለቲካዊ ውዳበ ስለ ዘይፈጠርና ጥራሕ እዩ። እቲ ውዳበ ዝበሃል ኣርእስቲ ንባዕሉ ክለዓል እንከሎ እቲ ሕብረተሰብ ስርዓት እስያስ ወይ ነዚ ህግደፍ ዝበሃል ስርዓት ወይ እቲ ህሱ ዝመርሖ ሰራዊት ክንዲኡ ዝኸውን ሰራዊት ኣቢልካ ሓድሽ ሰውራ ኣብቲ ሜዳ ናይ ኤርትራ ንምፍጣር ድዩ? ወይስ እዚ ስርዓት እዚ ኦረዲ ምስ ሕብረተሰቡ ተፈላልዩ ግን ከዓኒ ብፀቕጥታትን ብፍሉይ ፀጥታታትን ነቲ ሕብረተሰብ ፈላልዩ ይገዝኦ ኣሎ እሞኒ ነቲ ንሱ ጠጠው ኢሉ ዘሎ መሓውራት ሰይርካ ኢኻ ናትካ ወይ እቲ ናትካ ስትራተጂ ተተግብር ንባዕሉ ዓቢ ፍልልይ ኣለና ኣብዚ ጉዳይ እዚ። ስለዚ ክሳብ ሕጂ እቲ ኩሉ ንገብሮ ዘለና ተበግሶታት ንንቃለስ እዩ። ንቃለስ ኢና ንብል ዘለና እምበር ክሳብ ሕጂ ክንቃለስ ኢልና ዘውፀናዮ ስትራተጂ ሰሪሑ ሕማቕ ይኹን ፅቡቕ ውፅኢት ኣይረኸብናሉን ኣለና። ስለዚ ኣብዚ ሰዓት እዚ ዝተፈላለየ ዓይነት ተበግሶታት ይውሰድ ኣሎ። ዝተፈላለየ ዓይነት መደምደምታታት ወሲዶም ዝተፈላለየ ዓይነት ምርጫታት ዝወሰዱ ሓይልታት ኣለዉ። ንፖለቲካውያን ውድባት ወይ ሰልፍታት እንተ ደኣ ርኢናዮ እቲ ንፈልጦ እዩ እቲ ታሪኽ። ንዑ ኣጓንዩ ወይ ነቲ ፖለቲካዊ ሸነኽ ኣጓንዩ ካልእ ፖለቲካዊ ሓይሊ ክፈጥር ዝደሊ ተበግሶታት እውን ኣሎ ማለት እዩ። መሰረታዊ ፍልልይ ናይዚ ፖለቲካዊ ስርዓታት እቲ ሓደ ሱር በተኻዊ ለውጢ ከምፅእ ዝደሊ ሓይሊ ክኸውን እንከሎ እቲ ካልኣይ ከዓኒ ካብቲ እስያስ ጠጠው ኢሉሉ ዘሎ መድረኽ ንዑ ኣሊኻ ብኡ ጌርካ ምቕፃል። እዞም ድሒረ ዝገለፅኩዎም ሰባት ምናልባት ምስቲ ፍጥረት ወይ ምስ እስያስ እምበር ምስቲ ሲስተም ዝኾነ ሽግር ከም ዘይብሎም ምስ እስያስ ወይ ንዑ ዝመስሉ ክልተ ሰለስተ ሰባት እንተ ደኣ ዘይኮይኖም ምስቲ እስያስ ወይ እውን እቲ ህግደፍ ዝበሃል ስርዓት ተኺልዎ ዘሎ ስርዓተ ፖለቲካ ፀገም ከም ዘይብሎም ዘርኢ ወይ ብኡ ክትግምግሞም ዘረድእ ዓይነት ተበግሶታት ኣለዎም። እቲ ሓደ ሸነክ ከዓኒ ይጠርነፍ ኣይጠርነፍ ብዘየገድስ ንዑ ዝኸውን ስትራተጂ ይሃልዎ ኣይሃልዎ ካልእ ሕቶ ክኸውን ይኽእል እዩ። ግን ከዓ ናብ ኤርትራ ሓደ መሰረታዊ ሱር በተኻዊ ዝኾነ ለውጢ ክመፅእ ክኽእል ኣለዎ። ኣብኡ ዝለዓሉ ብዙሕ እሹታት ክህልውና ክእሉ እዮም። ስለዚ ብዘይ ቃል ዓለም ክንዛረብ እንተ ደኣ ኮይና ኣብ ኤርትራ ሕጂ ዝተፈላለየ ዓይነት ፍልልያት እዩ ዘሎ። ሃይማኖታዊ ፍልልያት ከነልዕል ንኽእል ኢና፣ ኣውራጃዊ ፍልልያት ከነልዕል ንኽእል ኢና፣ ብሄራዊ ፍልልያት ከነልዕል ንኽእል ኢና፣ ናይ ከባቢ ፍልልያት እውን ከነልዕል ንኽእል ኢና፣ ዋላ ናይ ታሪክ ፍልልያት እውን ክህልወና ይኽእል እዩ ማለት እዩ። ግን ኩሉ ፍልልያት ወሲዱ ናቱ ምርጫ ኣብሲሉ ናይ ቃልሲ መስመር ዝጀመረ ወገን ክሳብ ሕጂ ብዘይ ቃል ዓለም የብልና። ዋላ እተን ውድባት ንብለን ዘለና ንባዕለን ተወዲብና ጀሚርና እየን ዝብላ ዘለዋ እምበር ክሳብ ሕጂ ኣብቲ ንሕና ንዛረቦ ዘለና ኣብቲ ንቃለስ በጃኹም ኣብ ዝብል እዩ ዘሎ እቲ ሕቶ ናቶም ማለት እዩ። ምክንያቱ ንፁር ኣይኮነን ሓታቲ እቲ ረኣያ ናቶም። ከምቲ ኣቐዲመ ዝገለፅክዎ ነዚ ስርዓት እዚ ሓደ ምስኡ ዝዳረግ ወተሃደራት ኣካቲትካ ክትገጥሞ ድዩ ዝሕሰብ ዘሎ ወይስ እቲ ድኹም ጎንታት ናቱ መዝሚዝካ ወይ ኣፅኒዕካ ተንጠጠው ኢሉሉ ዘሎ ዓንድታት ኣፍሪስካ ኢኻ ነዚ ስርዓት እዚ ክትቅይሮ ትደሊ ዘለኻ? ንባዕሉ ንፁር ኣይኮነን። ስለዚ እንታይ እዩ ዝግበር ዘሎ? መጀመርታ ነተን ፖለቲካውን ውድባት ነፂልካ ሓደ ንዐን ዝትክእ ወይ ምስኦም ዝወዳደር ፖለቲካዊ ሓይሊ ክትፈጥር ምፍታን ኣሎ። ካልእ ሲቪክ ማሕበራት መሲልካ ነቲ ፖለቲካዊ ስልጣን ምንጻግ ኣሎ። ከም ሳልሳይ ከዓኒ ህዝቢ ዝበሃል ፈጺምካ ብሽም ህዝቢ ጥራሕ ወይ ህዝባዊ፣ ህዝቢ ዝውንኖ፣ ህዝቢ ዝዝውሮ ጥራሕ ዝበሃል ፈጺምካ መን እዩ ተሓታቲ፣ መን እዩ እቲ ዋና፣ መን እዩ መበገሲ፣ እንታይ እዩ እቲ ምኽንያት ዝበሃል ሕቶታት ዘይምልስ ተበግሶታት ኣሎ ኣብ ዝተፈላለዩ ኩርናዕ ናይ ኤርትራ፣ ናይቲ ኤርትራዊ ሕብረተሰብ ማለት እዩ። ሕጂ እንታይ ኢና ንብል ዘለና ንሕና? እዚ ዋና ዘይብሉ ተበግሶታት ንዓና ኣበይ ከብጽሓና ይኽእል? ብዛዕባ ውድባት ተተዛሪብና ብዙሕ መልስታት ክወሃበና ይኽእል። ብዛዕባ ምንቅስቓሳት ተተዛሪብና ቅድሚ ሕጂ ዝነበረ እውን ብዙሕ መልስታት ክወሃብ ይኽእል ይኸውን። ምኽንያቱ ብዙሕ ፈተነታት ነይሩ፣ ብዙሕ ኣበርክቶታት፣ ብዙሕ ተበግሶታት ስለ ዝነበረ ማዕረ ማዕሪኡ ብዙሕ ሕቶታት ክህልወና ይኽእል ይኸውን እዩ። እዚ ሕጂ ነበግሶ ዘለና ህዝባዊ ዝበሃል መን እዩ ዋንኡ? መን እዩ ተሓታቲ ናቱ ክኸውን? ምኽንያቱ ንሕና እዚ ኩሉ ፍልልያትና ጠቒስናዮ ዘለና ኣብዚ ዓዲ እንዳተዛረብናሉ፣ እንዳተኻታዕናሉ፣ ክንበኣሰሉ፣ ክንተዓረቐሉ ኣይኮነን። ዜርና ዜርና ንሕና እንታይ እዩ እቲ ነቲ ፖለቲካ ክምልስ ዝኽእል ፖለቲካዊ ትካል ፈጢርካ ዓድና ምምላስ እዩ። ሓደ ሕብረተሰብ ክኸብርን ክሓስርን ኣብ ውሽጢ ዓዱ ምስ ዝህሉ እዩ። ተቓሊሱ ክዕወትን ዘይክዕወት እውን ኣብ ውሽጢ ክህሉ ከሎ እዩ። ኣይትሰደድ ኣይኮነን። እቲ ስደት ፈቲኻ ተምጽኦ ነገር እውን ኣይኮነን። ግን ሽግርካ ፈቲሕካ ክትምለስ ኣለካ። እምበር ኣብቲ ስደት ኮፍ ኢልካ ኣነ ብዚ ምስ ሓደ ተባኢሰ ምስ ሓደ ተዓሪቐ ኣብ ኤርትራ ዝቕይሮ ነገር የብሉን። ሓደ ሰብ ንዓይ ጸሊኡኒ ወይ ፈትዩኒ ወይ ተሰማሚዑኒ ኣነ ንሱ ክንገብሮ ንኽእል ነገር የለን። ክሳብ ኣብ ውሽጢ ኤርትራ ንዘሎ ክውንነት ገጢሙ ሓደ ነገር ክፈጥር ዘይከኣለ ማለት እዩ። ስለዚ ክቡራት ኣሕዋት፣ ኣነ እንታይ ንምባል እየ እዚ ኩሉ ዝዛረብ ዘለኹ? እዚ ሕጂ ዝግበር ዘሎ ፖለቲካዊ ተበግሶታት ኣብ ዝተፈላለዩ ኩርናዕ ናይ ብሓቂ ከም ተበግሶ ገንዘብ፣ ግዜ፣ ጉልበት ዝሓትት ስለ ዝኾነ ከነኽብሮ ይግብኣና እዩ። መሰሎም እውን ስለ ዝኾነ ኩሉ እቲ ኣብ ኤርትራ ናይ ዜግነት መሰል ዘለዎ ከም ዜጋ ዝመስሎ ክብልን ዝመስሎ ክፍትንን ዝመስሎ ክዛረብን መሰሉ እዩ። እንተኾነ ግን ናይ ሓባር ጉዳይ ስለ ዝኾነ ኣብቲ ናቱ ርእይቶ ይኹን ናቱ ተበግሶ ክፈጥሮ ዝኽእል ሳዕቤን ንሕና ብኸመይ መንገዲ ክንሪኦ ክንክእል ኣለና? እንታይ ዝበሃል ኣዘራርባ ኣሎ? ሓያል ሃገር ክትፈጥር እንተ ደኣ ደሊኻ ሓደ ሓያል ፖለቲካን ሓደ ብሱል ኣእምሮን ክትፈጥር ክትኽእል ኣለካ። ሓደ ሓያል መንግስቲ ክትፈጥር እንተ ደኣ ኮንካ ከዓኒ እቲ መንግስቲ ዝሓቶ ዝበሃል ፈጻሚ ኣካል፣ ሓጋጊ ኣካል፣ ፈራዲ ኣካል ዝበሃል ፕላስ ከዓኒ ሓደ ንቑሕ ሜድያ ክትፈጥር ክትኽእል ኣለካ። እዞም ክልተ እዚኦም ተጋጭዮም እዮም እቲ ዲሞክራሲ ዝበሃል ነገር ዝፈጥሩ ማለት እዩ። ዲሞክራሲ ዝበሃል ወይ ናጽነት ዝበሃል ልክዕ ከምዚ ሰማይ መወዳእታ የብሉን። ከም ድሌትካ ክትሪኦ ትኽእል ኢኻ፣ ግን ከም ድሌትካ ክትበጽሖ ኣይትኽእልን ኢኻ። ስለዚ እንታይ ኢና ንብል ዘለና? ንሕና ብዛዕባ ሃገርና ክንዛረብ ክንሓስብ ንኽእል ኢና። እቲ ሃገርና ክንገብሮ ተፍቅደልና ነገር ግን ድሩት ከም ዝኾነ ክንፈልጥ ክንክእል ኣለና። ድሌትና ዓይነት ርእይቶታት ክንህብ ንኽእል ኢና። ግን እቲ ኤርትራዊ ፖለቲካዊ ክውንነት ዝጾሮ ነገር ውሑድ ክኸውን ከም ዝኾነ ግምት ክህልወና ክኽእል ኣለዎ። ምኽንያቱ ንሕና ብዛዕባ ሓንቲ ዝተወሰነት ሃገር ኢና ንዛረብ ዘለና። ብዛዕባ ሓንቲ ኤርትራ ትበሃል ናታ ክውንነት፣ ናታ ታሪኽ፣ ናታ ኣመጻጽኣ ዘለዋ። ኣብ ኤርትራ ዘሎ ኩሉ ሕማቕ ይኹን ጽቡቕ ከም ጸጋ እዩ ክረአ ዘለዎ። ንሕና እቲ ፖዘቲቭ ሳይድ ክንጥቀመሉ ንኽእል ኢና። ናትና ኤነርጂ እዩ፣ ናትና መፍትሒታት እዩ፣ ናትና ክብርታት እዩ፣ ናትና መዐቀኒታት እዩ። ንሕና እቲ ኔጋቲቭ ሳይድ ግን ከነስተውዕለሉ ክንክእል ኣለና ማለት እዩ። ንሱ መሰረታዊ ነገር እቲ ጸገም ዝበሃል ክፍታሕ እንተ ደኣ ኮይኑ ነቲ ኤርትራዊ ክውንነት ጽቡቕ ጌርና ክንርድኦ ክንክእል ኣለና። እንታይ እዩ እቲ ብኤርትራ ዘሎ ሽግር? ናይ ብሓቂ እዚ ንዛረቦ ዘለና ድዩ ሽግር? ናይ ብሓቂ እዚ ነዳምጾ ዘለና ድዩ እቲ ሽግር ኣብ ኤርትራ ዘሎ? ንሕና ኣብ ደገ ኢና ዘለና። ገሊኡ ሰብ ነዊሕ ዓመታት ገይሩ ኣብ ኤርትራ እንታይ ዓይነት ክውንነት ኣሎ ንባዕሉ ብሕክያ እምበር ብዙሕ ኣይፈልጦን። ገሊኡ ሰብ ከዓ ትማሊ ዝመፀ ሰብ፣ ገሊኡ እኹል መረዳእታ ብዛዕባ እዚ ኤርትራዊ ክውንነት ኣለዎ፣ ገሊኡ ከዓ ፈጺሙ የብሉ። ገሊኡ ኣካል ናይቲ ክመጽእ ዝኽእል ለውጢ ክኸውን ይደሊ፣ ገሊኡ ከዓኒ ኣብቲ ዝካየድ ለውጢ ኣበርክቶ ክገብር ዝደሊ ኣሎ። ስለዚ ያ ጀማዓ ንሕና እንታይ ኢና ንብል ዘለና? እዛ ሃገር ክትጸሮ ትኽእል ፖለቲካ እንታይ ዓይነት ፖለቲካ እዩ? ወዲቐ ጸኒሐ መስለኒ። እቲ ኤርትራዊ ፖለቲካ ክፀሮ ዝኽእል እንታይ እንታይ እዩ ዝብል ንሕና ክንምልሶ ክንክእል ኣለና። ከምኡ እንተ ደኣ ጌርና ጥራሕ ኢና እንታይ ዓይነት መፍትሒታት ከነቐምጥ ንኽእል ክንፈልጥ ንኽእል ማለት እዩ። ሓደ እቲ ብኤርትራ ዘሎ ሽግራት ኢልና ንጠቕሶ ነገራት ደደረጅኡ ከነቐምጦ ክንክእል ኣለና። እቲ ስግኣታት እንተ ደኣ ኮይኑ ኣብ ናይ ስግኣታት ቦታ ከነቐምጦ ክንክእል ኣለና። ንዑ ዝኾኑ መፍትሒታት ክንርኢ ክንክእል ኣለና። እቲ ነቲ ስርዓት ንምቕያር ወይ ንኤርትራ ናብ ሓደ ሓድሽ መድረኽ ንምስግጋሩ ዘለና ብድሆታት ከዓኒ ከምኡ ፈሊና በይኑ ከነቐምጦ ክንክእል ኣለና። ንዑ ዝኸውን ስትራቴጂ፣ ንዑ ዝኸውን ኣፈታትሓ፣ ንዑ ዝኸውን መፍትሒታት ከነቐምጠሉ ክንክእል ኣለና። እቲ ሳልሳይ እቲ ምስ ኤርትራ ዘሎ ፀገም፣ ንኣብነት ሃይማኖት ፀገምካ እንተ ደኣ ኮይኑ እዚ ፀጋ ናይ ኤርትራ እዩ። እዚ ዝፍታሕ ነገር ኣይኮነን። ሓደ ሃይማኖት ኣሊኻ ሓደ ሃይማኖት ክነብሮ ይክእልን እዩ። ኣብ ኤርትራ ቋንቋ እንተ ደኣ ኮይኑ ሽግርካ ተመሳሳሊ፣ ሕብሪ እንተ ደኣ ኮይኑ ሽግርካ ከምኡ፣ ዓሌት እንተ ደኣ ኮይኑ ሽግርካ እውን እዚ ሽግር እዚ ምስ ኤርትራ ዝነብር እዩ። እናተቃለስና ኢና ከዓ ክንነብር። ንዑ ዝኸውን መፍትሒታት ጌርካ በብመድረኹ ክመፅእ ንዝኽእል ፍልልያት ድዩ ክመፅእ ንዝኽእል ፀጋታት ከም ኣካል ናይ ታሪኽና፣ ከም ኣካል ናይ ክውንነትና፣ ከም ኣካል እቲ ኤርትራ ወይ ኤርትራዊ ዝገብረካ ክብርታት ጌርካ ቆፂርካ ንዑ ዝኸውን መፍትሒታት ወይ ከመይ ጌርካ እንዳተቃለስካዮ ትነብር ኣብኡ ከነቐምጦ ክንክእል ኣለና። እምበር ምስ ሓደ ገጂፍ ኣርእስቲ ወይ ከም ፀገም ዝግለፅ ሽግር ኣቐሚጥካ በዚ ከዓ ሓደ ዘይጠቅም ስክፍታ ናይ ሓደ ሰብ ወይ ስግኣታት ናይ ሓደ ወገን ኣልዒልካ ከም ዓብዪ ሽግር ፈጢርካ ኣብቲ ኤርትራዊ ፖለቲካ መፃግምቲ ክትከውን ግቡእ ኣይኮነን። ሕጂ ነብስና ክንቅሽሽ ንዓይ ትርጉም የብሉን በሃሊ ኣብዚ ሰዓት እዚ። ሓደ ሰብ ብዛዕባ ሃይማኖት ክዛረብ ዘሰክፍ ነገር የብሉን። ግን ክውንነት ናይ ኤርትራ ክፈልጥ ክኽእል ኣሎ። ብዛዕባ ቋንቋኡ፣ ብዛዕባ ብሄሩ፣ ብዛዕባ ዓሌቱ፣ ብዛዕባ ቀቢልኡ፣ ዋትኤቨር ከልዕል ይኽእል እዩ። ግን ገደብ ከም ዘለዎ ኩሉ ነገር ክንፈልጥ ክንክእል ኣለና ማለት እዩ። ኣብ ኤርትራ ፈቲና ፀሊእና እቲ ክፍጠር ዝኽእል ሓይሊ ክልተ ዓይነት ሓይልታት እዩ። ቁኑዕ ሓይሊ ክፍጠር እንተ ደኣ ኮይኑ ማለት እዩ። ሓደ እቲ ናይ ብሓቂ ነቲ ፖለቲካ ናይ ኤርትራ ብብሱል መንገዲ ክርኢ ዝኽእል ሃገራዊ ሓይሊ ንዑ ክትፈጥር እንተ ደኣ ኮይና ኩሉ ሕብረተሰብ ምጥርናፍ እውን ኣየድልን። ግን ኩሉ ዓይነት ሽግራት፣ ኩሉ ዓይነት ሕቶታት ናይቲ ሕብረተሰብ፣ ወፅዓታት፣ ታሪኽ፣ እቲ ናቱ ስክፍታታት፣ እቲ ናቱ ሕሉፍን ህልውን ወፅዓታት ኣብ ግምት ዘእተወ ንኩሉ ኣናላይዝ ዝገበረ ንዑ ዝኸውን መፍትሒታት ዘቐመጠ ፖለቲካሊ ኤንድ ፋይናንሻሊ ብቁዕ ዝኾነ ሓይሊ ክትፈጥር እዩ። ካልእ ከምዚ ኣብ ገለገለ ንሪኦ እውን ብሃይማኖት ዝለዓሉ ስክፍታታት ኣብ ግምት ዘእተወ ግን ከዓኒ ብልክዕ ብማዕርነት ነቲ ስክፍታ ብዘይ ቃል ዓለም ክትምልሶ ክትኽእል ኣለካ። ነቲ ዘለካ ስክፍታ እንተ ደኣ ክትሓብኦ ፈቲንካ ንኤርትራን ንኤርትራውን ሽግር ኢኻ ትኾኖ ዘለኻ መሊስካ። ስለዚ እንታይ ንምባል እዩ? ንሕና ዘለና ስክፍታ ከም ኤርትራውያን ብግሩፕ ደረጃ ንኹን ብውልቂ ደረጃ ንኹን ክንዛረበሉ ንኽእል ኢና። እቲ ንሕና ከም መፍትሒ ጌርና ንቆፅሮ ከዓኒ ኣካል ናይቲ ንኤርትራ ተባሂሉ ዝፍጠር መፍትሒታት ጌርና ኢና ክንቆፅሮ ዘለና። ንኣብነት ሓደ ወገን ኮይኑ ዘበገሶ ነገር ሃገራዊ መልክዕ ከትሕዞ ይፍትን። ሓደ ፈፂሙ ምስቲ ሃገራዊ ክብርታት ጠቕላላ ዘይዛመድ ወይ ዘይቅበል እሱ እውን ናይ ሓባር ኣምሲሉ ክቕርቦ ይደሊ። ነቲ ሓደ ወገን ከም ዲኮር ክጥቀመሉ ደሊ፣ ካብ መጀመርታ ክሳብ መወዳእታ ከዓ ነቲ ክገብሮ ዝደሊ በይኑ ይብሕቶ። እዚ ምናልባት ንዑ ከም ሓደ ዓወት ወይ ከም ሓደ መሰጋገሪ ገይሩ ክቆፅሮ ክእል እዩ። ኣብቲ ናቱ ሽግር ግን ብልክዕ እንተ ደኣ ርእይዎ መናውሒ ናይ ስቃዩ ዝገብር ዘሎ። ንሕና ከም ኤርትራውያን እዚ ዝግበር ዘሎ ሽግራት ብፍላይ እቲ መንእሰይ ኣብዚ ሰዓት እዚ ክገብሮ ዝግባእ ብንጹር ከቐምጥ ክኽእል ኣለዎ። እዚ መንእሰይ ብዛዕባ ስትራቴጂ ኤርትራ ከመይ ክትከውን እያ፣ እንታይ ዓይነት ቁጠባ ክትክተል ኣለዋ፣ ኣብ ባሕሪ እንታይ ኢና ክንገብር፣ ልኡላውነት ገለ ዝብል፣ ኣይ ቲንክ እዚ ግዜ እዚ ንዑ ዝምልከት ጉዳይ ኮይኑ ይስምዓኒ። እቲ መንእሰይ ኣብዚ ሰዓት እዚ ክገብሮ ዝኽእል፣ ክገብሮ ዝግባእ ኤርትራ ካብቲ ዘላቶ ሽግር ምውፃእ፣ ካብዚ ስርዓት እዚ ከመይ ጌራ ተናጊፋ ናብ ሓድሽ መድረኽ ትሰጋገር። እዚ ናይ ሱዳን ዝተገብረ ነገር ጽቡቅ ክንመሃረሉ ንኽእል ኢና። ልክዕ ኮፒ ጌርና ቀዲሕና ንሕና ኣብ ሃገርና ክንገብሮ ይንኽእል ኢና። ምኽንያቱ ሱዳን ካልእ ክውንነት እዩ፣ ንሕና ከዓኒ ካልእ ክውንነት ስለ ዘለና። ግን ከዓኒ ክንመሃረሉ ንኽእል ኢና። ዓብዪ ትምህርቲ እዩ። ናይ ሱዳን ቃልሲ ኣብዘን ሰላማዊ ሰልፊ ጀሚሩ ክሳብ እዛ ትማሊ መንግስቲ ዘቑሙ ሰለስተ ዓይነት ደረጃታት ናይ ቃልሲ እዮም ኣካይዶም። መጀመርታ እቲ ህዝቢ ካብ ሰበይቲ ጀሚርካ ክሳብ ሰብኣይ፣ ካብ ዝነኣሸ ክሳብ ዝዓበየ ብምሉኦም ኣብ ሜዳ ወፂኦም እሳ ጥራሕ ኣበርክቶኦም ነይራ። እሳ ከዓኒ እዚ መንግስቲ እዚ ክወድቕ ኣለዎ ዝብል ማለት። እተን ጭርሖ ናቶም ከዓኒ ለውጢ ናፅነት እዩ። እቲ ስርዓተ ፖለቲካ ክቕየር ክኽእል ኣለዎ። እዚ ሕብረተሰብ ከዓኒ ናፅነት ከስተማቕር ክኽእል ኣለዎ። እቲ ናፅነት ዝበሃል ንባዕሉ ካብ ሃገር ናብ ሃገር ይፈላለ እዩ። ኣነ ዝጠልቦ ናፅነትን እቲ ሓደ ዝጠልቦ ናፅነትን በበይኑ ክኸውን ስለ ዝኽእል ከምቲ ዓንተቦይ ዝበልናዮ ከም ደረት ናይ ሰማይ ጌርና ክንሪኦ ንኽእል ኢና። ናብ ዝደለኻዮ ጠሚትካ ክሳብ እቲ ትኽእሎ ክትጥምት ትኽእል ኢኻ፣ ክሳብ እቲ ትኽእሎ ኸዓ ክትከይድ ትኽእል ኢኻ። ኣብኡ ሽግር ኣይኮነን። እቲ ኣምር ናይ ናፅነት ዝበሃል ግን በዚ መሰረት እዩ ዝረአ። እቲ ካልኣይ ደረጃ ዝነበረ እቲ ነቶም ኣብ ሜዳ ዝውዕሉ ዝነበሩ ሰላማዊ ሰልፊ ዝኸዱ ዝነበሩ ወይ ነቲ ናቶም ጭርሖ ዝተሰከመ ሓደ ምንቅስቃስ ነይሩ። እዚ ፖለቲካዊ ክስታይ የብሉን፣ ፖለቲካዊ መደባት የብሉን። ፎር ኤግዛምፕል ሰልፊ ኣይኮነን፣ ውድብ ኣይኮነን፣ ወይ ዝኾነ ወግዓዊ ስልጣን ኣብቲ ዝነበረ መንግስቲ ኣይነበሮምን። እዞም ሰባት እዚኣቶም እንታይ እታ ዶር ናቶም ነይራ ወይ ናቶም እጃም ኣብዚ ቃልሲ እዚ እቲ ዝፍጠር ለውጢ ካብ በሺር ዝወድቀላ ሰዓት ክሳብ እቲ ቀዋሚ መንግስቲ ወይ ምርጫ ዝካየድ ሱዳን ኣብ ትሕቲ ሓደ ሲቪላዊ መንግስቲ ክትኣቱ እዩ ዝብል እዩ። እቲ መሰጋገሪ መንግስቲ ዝበሃል ሲቪላዊ ክኸውን ክኽእል ኣለዎ ዝብል እዩ። ካብቲ ወተሃደራዊ ወይ ቅድሚኡ ዝነበረ ኒዛም ወይ ስርዓት ወፂኡ ኣብ ቁፅፅር ናይ ሓደ ሲቪላዊ መንግስቲ ከም ዝኣቱ ምግባር እዩ። ነዚ ብዙሕ ዕንቅፋት ኣጋጢሙ፣ ብዙሕ ተቓሊሶም ኣብ መወዳእታ ሕራይ ኢሎም ማለት እዩ። እቲ ሳልሳይ እቲ ስትራቴጂ እዩ። ሱዳን እንታይ እንታይ ሽግር እዩ ነይርዎ? እቲ ሕብረተሰብ እንታይ እዩ ንሜዳ ኣውፂእዎ? እንታይ እዩ ጠለባት ናቱ? ከመይ ጌርና ክንምልሶ ንኽእል ዝብል ከዓኒ ብዛዕባ ሱዳን ኣብ መጻኢ ክትክተሎ ዘለዋ ስትራቴጂ ዝዝቲ እቶም ፖለቲካውያን ተቃወምቲ ዝነበራ ይኹን እቲ ሰልፊ፣ እቲ ገዛኢ ሰልፊ ዝነበረ ይኹን እቶም ቅዋ ሕርየ ወተቕይር ዝበሃሉ ከይተረፉ ዝተሳተፍዎ ዓብዪ ዘተ ነይሩ ማለት እዩ። ንነዊሕ ተኻይዱ ነቲ መሰጋገሪ ግዜ ዝኸውን ማለት እዩ። ካብቲ ዘላቶ ቁጠባዊ ሽግር ክትወፅእ እንተ ደኣ ኮይና እንታይ ዓይነት መንገዲ ክኽተሉ ክኽእሉ ኣለዎም? ከመይ ዓይነት ትካላት ከቑሙ ክኽእሉ ኣለዎም? ናይ ፀጥታ ሽግር እንተልይዋ ከምኡ፣ ናይ ዝምድናታት ሽግር እንተልይዋ ከምኡ። ስለዚ እንታይ ንምባል ኣነ ዝደሊ ዘለኹ፣ ንሕና ከዓኒ በዚ መሰረት ክንሪኦ ክንክእል ኣለና። ሓደ ዘንበቦ ነገር ዘይርድኦ ሲ ብዛዕባ መጻኢ ናይ ሓንቲ ሃገር ክዛረብ ክውዕል እንከሎ ብጣዕሚ ከሰክፈካ ክኽእል ኣለዎ። ኣነ ኣብዛ ዕድመ እዚኣ ዘለኹዋ እተን ክገብረን ዝኽእል ንጹራትን ውሑዳት እየን። ኣብ ሰዓት እንተገይረን ዓቢ ደረጃ ኣለዎ ወይ ዓቢ ትርጉም ኣለዎ። ካብ ሰዓት እንተ ደኣ ኣሕሊፈየን ግን ኩሉ ግዜ ቀዳማይ ዘይጸፈፈ ካልኣይ ነገር ከዓኒ ክዕወት ኣይክእልን እዩ። ነቦታትና ዘጋጥሞም እዚ እዩ ማለት እዩ። እቲ ቀዳማይ ነገር ኣጽፊፎም ስለ ዘይሰርሕዎ እቲ ካልኣይ ከም ዓወት መሲሉ ዝመጸ ነገር ውዱቅ ኮይኑ ወይ ንዓና እዚ ናብራ እዚ ክንነብር ፈሪዱና ኣሎ ማለት እዩ። ስለዚ እንታይ ኢና ክንብል ዘለና? ንሕና ካብቲ ሱዳናውያን ዘካየድዎ ቃልሲ ክንመሃሮ ንኽእል ነገራት ኣሎ። ልክዕ እቲ ንሳቶም ኣብ ሃገሮም ዝገበርዎ ንሕና ኣብ ሃገርና ክንገብሮ ይንኽእል ኢና። ንኣብነት ኩሉ ሕብረተሰብ ኣብ ሜዳ ወፂኡ ስርዓት ኢሳያስ ውረድ ክብሎ ይክእል እዩ። ንሕና ከምኡ ክግብር ዝኽእል ሜድያ ንውሽጢ ዓዲ ኣትዩ ከስምዕ ዝኽእል ወይ ዝበዝሐ ሕብረተሰብና ክከታተሎ ዝኽእል ሜድያ የብልና። ወይ እቲ ማሕበራዊ ሜድያ እዚ ፌስቡክ ዲኻ ትብሎ ፓልቶክ ዲኻ ካልእ ነገራት እውን ኣብ ውሽጢ ኤርትራ ኣይሰርሕን ከምቲ ዝድለ። ከም ካልኣይ እውን ዝኾነ ነገር ምስ ዘጋጥም እውን ናብ ማሕበረሰብ ዓለም ንክቃላሕ እኹል ሜድያ ኣብ ውሽጢ የብልና። ብሕፅር ዝበለ ንሕና ምስቲ ውሽጡ ዘሎ ሕብረተሰብ ዘለና ርክብ ብጣዕሚ ድኹም እዩ። ናይ መንፈስ እንተ ደኣ ዘይኮይኑ ብዙሕ ኢንታክት ክንገብሮ ንኽእል ነገር የለን። ወይ እቲ ንሕና ንገብሮ ኣብኡ ፅልዋ ክፈጥር ኣይክእልን እዩ፣ ወይ ነቲ ንሳቶም ዝገብርዎ ኣብዚ ብቐጥታ ፅልዋ ኣይገብርን እዩ ማለት እዩ። ስለዚ እንታይ ኢና ንብል ዘለና? ልክዕ ከምቲ ሱዳናውያን ዝገብርዎ ነገር ክንገብር ኣይንኽእል ኢና። ካልእ መንገዲ ግን ክህልወና ይኽእል። ምክንያቱ ንሕና ሕብረተሰብ ኢና፣ ሽግር ዘለና፣ ንሽግርና ዝኸውን ከዓኒ ንበላሓት ባህርያዊ ካብ ካልእ ሕብረተሰብ እውን ስለ ዘይንሓምቕ ማለት እዩ። እቲ ሳልሳይ፣ እቲ ካልኣይ ኮይኑ ክመፅእ ዝኽእል እቲ ሕርየ ወተቕይር ዝበሃል ምንቅስቃስ ወይ መራሕቲ ናይቲ ምንቅስቃስ ከምኡ ዓይነት ኣእምሮ ዘለዎ ሕብረተሰብ ኣለና ድዩ? ከምኦም ከፍሪ ዝኽእል። ንኣብነት እሶም ምሁራት እዮም ኢልና፣ እቶም መሃኒን ዝበሃሉ ወይ እቶም ሞያውያን፣ ማሕበር ሞያውያን ዝበሃሉ ነቲ ምንቅስቃስ ዝመርሕዎ ዝነበሩ ሞያውያን እዮም። መማህራን፣ ሓካይም፣ ዶካትር፣ ገለ መለታት እዮም። ሕጂ እቶም ናትና ምሁራት እንታይ ዶር ይፃወቱ ኣለዉ ኣብዚ ሰዓት እዚ ክንሪኦ ክንክእል ኣለና። ናይ ብሓቂ ሓደ ሰብሲ፣ ንሓደ ምሁር ብምሁር ዲና ንገልፆ? ንኣብነት ኣብዚ ቃልሲ ብዙሕ ዝረአ ዓንደ ብርሃን ኣሎ። ፕሮፌሰር ዓንደ ብርሃን መብዛሕትኡ ሰብ ምሁር እዩ፣ ዶክተር እዩ፣ ፕሮፌሰር ገለ እዮም ዝፅውዕዎ። ግን ህዝቢ ኤርትራ ንዓንደ ብርሃን ከም ምሁር ድዩ ዝፈልጦ ወይስ ከም ሓደ ፖለቲካዊ መራሒ ወይ ኣብቲ ፖለቲካ ናይቲ ሃገር ተሳቲፉ ኣበርክትኡ ዝገብር ዝነበረ ወይ ከም ሓደ ተቃለሳይ በየን እዩ ዝፈልጦ? እታ ማዕርግ ክትህሉ ትኽእል እያ፣ እታ ፕሮፌሰር ትብል እያ፣ እታ ዶክትሬት ድያ ገለ ክትህሉ ትኽእል እያ። ግን ምሁር ኮይኑ ነዚ ሕብረተሰብ እዚ ዘበርከቶ ነገር ኣሎ ድዩ? ተቃሊሱ ዘበርከቶ ነገር ኣሎ። መሪሑ ሕማቕን ፅቡቕን ክህልዎ ክእል እዩ፣ ኣካል ናይቲ ስርዓት ስለ ዝነበረ። ግን ንሕና ኣብዚ ሰዓት እዚ ንዓንደ ብርሃን ኣነ ከም ምሁር ናይ ኤርትራ ድየ ዝፈልጦ ወይ ከምኡ ድዩ ዝፈልጠኒ ንሱ እንተደኣ ካልእ ሕቶ እዩ። ተመሳሳሊ ከምኡ ዓይነት ሰባት ብዙሓት ኣለዉ። ንሕና ከም ምሁራት ንሪኦም፣ እቲ ናቶም ኣበርክቶ፣ እቲ ናቶም ህይወት ግን ኣብ ውሽጢ ናይ ኤርትራ ክውንነት ከብል እንከሎ ናይ ምሁር ተራ ኣይኮነን ዝፃወት። ሓደ ምሁር ኣምፅኡለይ ኣፅኒዑ ሓንቲ ነገር ኣብሲሉ ናብ ሕብረተሰብ ኣቃሊዕዋ፣ ብውልቁ ይኹን ብጉጅለ ይኹን ብዘየገድስ ማለት እዩ። እቲ ቅንዕና ዝበሃል ከማን እቲ ትምህርቲ ዝሃቦም ዕድል ተጠቒሞም ወይ ብቕዓት ተጠቒሞም ከማን እቲ ቅንዕና ዝበሃል ነገር ነቲ ሕብረተሰብ ክሳብ ሕጂ ክምህርዎ ኣይከኣሉን ናትና ምሁራት ማለት እዩ። ክሳብ ሕጂ ኣካል ናይቲ ፖለቲካዊ ሽርሕታት ኮይኖም እዮም ዝቕፅሉ ዘለዉ። እንታይ ንምባል እዩ? ዋላ ኣቕሽሽቲ ናትና እንተሪእና፣ ዋላ መሻይኽ ናትና እንተ ደኣ ርኢና፣ ኣብዚ ሕብረተሰብ ናቶም ዶር ድዮም ዝፃወቱ ዘለዉ? ሓደ ቀሺ ኮይኑ፣ ሓደ ወይ ሓደ ሸክ ኮይኑ ካብቲ መንፈሳዊ መልእኽቲ ዘመሓላልፎ ኣካል ናይ ሓደ ፖለቲካዊ ኣረኣእያ ኮይኑ ዝነጥፎ በዝሕ። ስለዚ ልክዕ ከምቲ ሱዳናውያን ዝገብርዎ ነገር ንሕና ክንገብር ኣይንኽእልን ኢና ማለት እዩ። ወይ እቶም ምሁራት ናትና ከምኡ ክገብሩ ይክእሉን እዮም። ግን ከዓ ካልእ መንገዲ ከዓ ኣለና ማለት እዩ። ንሳቶም ዝገብርዎ ጌጋ ማለት ኣይኮነን። እቶም ምሁራት ናትና ዝገብርዎ ጌጋ እዩ ወይ እቶም መራሕቲ ሃይማኖት ናትና ዝገብርዎ ዘለዉ ጌጋ እዩ ማለት ኣይኮነን። ግን ደሴም ከምታ ናይ ሱዳን ንሕና ክንገብር ከም ዘይንኽእል ክንፈልጥ ክንክእል ኣለና። ተሳልሳይ እቶም ፖለቲካውያን ውድባት ዝገበርዎ ሕድገታት፣ ዝገበርዎ ዓቕሊ፣ ዝገበርዎ ዘተ ኮፍ ኢልካ ንሽግርካ ክሳብ መፍትሒ ዓቕሊ ጌርካ ምዝታይ ከምኡ ክገብሩ ክእሉ ዶ? ንኣብነት ኣነ ሓንቲ ኣብነት ክህበኩም። ኣብ ዳርፉር ሓደ ሓያል ወተሃደራዊ ተቃውሞ ኣሎ ኣንጻር ስርዓተ በሺር ማለት። ሓያል ክሳብ ካርቱም ውሽጢ ኣትዩ ትዮታታት ፅዒኑ ብኣፅዋር ገይሩ ዝደብደበሉ ሰዓት ኣሎ። ብሕፅር ዝበለ ነቲ ስርዓት ፊት ንፊት ገጢምካ ብሓይሊ ንምውዳቑ ስትራቴጂ ነይሩ ወይ ከምኡ ይኣምን ነይሩ። ክገርመኩም እዚ ሽግር እዚ ምስ ኣጋጠመ ወይ እዚ ሰላማዊ ሰልፊ ምስ ተኸፈተ ምስ ተጀመረ ኣንጻር ስርዓት በሺር እንታይ እዮም ኢሎም እዞም ሰባት እዚኣቶም? ንሕና ድኹም ጎድኒ ናይ ሕብረተሰብና ወይ ድኹም ጎድኒ ናይ ሱዳን መዝሚዝና ድሌታትና ከነተግብር ኣይንደልን እዩ። እቲ ዝካየድ ዘሎ ቃልሲ ይቐፅል፣ ናቱ መፍትሒታት መፅዩ፣ እቲ ንዓና ዝኸውን መድረኽ ምስ መፀ ከዓኒ ሕቶና ነቲ ክፍጠር ዝኽእል መሰጋገሪ መንግስቲ ከነቕርቦ ኢና ወይ ኣካሉ ክንከውን ኢና ኢሎም። ከምዚ ዓይነት ልቦና ዘለዎ፣ ከምዚ ዓይነት ሜንታሊቲ ዘለዎ ፖለቲካዊ ውድብ ኣሎ ዶ ኣብዚ ናትና ፖለቲካዊ ውድባት ወይ ሰልፍታት? ንባዕሉ ኸ እቲ ናቱ ርእይቶ ማዕረ ክንድኡ ፀላዊ ክኸውን ዝኽእል ክስታይ ኣለዎ ድዩ? ከምኡ ዓይነት ፀላዊ፣ እንታይ ኢኻ ትብሎ፣ እዚ ፀላዊ ርእይቶ ዘለዎ ወይ ተሰማዒ ርእይቶ ዘለዎ ፖለቲካዊ ሓይሊ ኣለና ዶ የብልና? እዚ ንባዕሉ ክምለስ ክኽእል ኣለዎ ብንፁር ማለት እዩ። እዚ እንተ ደኣ ዘይመሊስና ንሕና እቲ ንገብሮ ዘለና ተበግሶታት ነቲ ሽግርና ከባዛዝሖን መሊሱ ክሓላልፎን እምበር ንዓና ዓዲ ከእትወና ኣይክእልን እዩ። እምበኣር እታ ዘረባ ቅድሚ ምዝዛመይ እንታይ ክብል ዝደሊ ዘለኹ? እምበኣር ንሕና እንታይ ክንገብር ክንክእል ኣለና? ኣነ ሰለስተ ነገራት ከቐምጥ እየ እዚኣ። እተን ሰለስተ ናተይ ርእይቶ እየን። ሙሉእ ብሙሉእ ጌጋ ክኸውን ይኽእል እዩ፣ ገለ ካብኡ ቅኑዕ ክኸውን ይኽእል እዩ፣ ሰብ ዝመሰሎ ክወስድ እዩ ማለት እዩ። መሰረታዊ ነገር ንሕና ክንቃለስ ተኮይንና ክልተ ነገራት ከነነፅር ክንክእል ኣለና። ሓደ መቃለስተይ ክኸውንን ዘይክኸውንን ብክልተ ነገራት ክፈርዶ ክኽእል ኣለኒ ወይ ከቕርበሉ ክኽእል ኣለኒ ወይ ክሓቶ ክኽእል ኣለኒ። እቲ መጀመርታ ነገር ኣነ ንፁር ዕላማታት ክህልወኒ ክኽእል ኣለዎ። ብፍላይ ከም መንእሰይ ቀዳምነት ዝህብን ብዙሕ ነገር ክህሉ ይኽእል እዩ። ብዛዕባ ኤርትራ ክትሓስብ እንከለኻ ብዙሕ ዕላማታት፣ ብዙሕ ክብፃሕ ዘለዎ ነገር ክረኣየካ ክእል። እንተኾነ ቀዳምነት ናይ ቀዳምነታት ዝበሃል ኣሎ። እተን ቀዳምነት ናይ ቀዳምነታት ናትካ እንታይ እየን ከተቐምጠን ክትኽእል ኣለካ። እዚአን ንፁራት ክንገብረን ክንክእል ኣለና። እተን ክንገብረን ንደሊ ዘለና ዕላማ ሓደ እዚ እዩ። እቲ ካልኣይ ንፁር ዝኾነ መትከላት ክህልወካ ክኽእል ኣሎ። ነዚ እንተሰጊሩ ሓደ መቃልስኻ ንዓኻ ቀይሕ መስመር ምዃኑ ከተነፅረሉ ክትኽእል ኣለካ። ኣብኡ ክትዛተ ትኽእል ኢኻ። ክትነፃፀግ ዘይኮንካ ኣብኡ ክትዛተዮ መታን። ንሰብ ብመንነቱ፣ ብሃይማኖቱ፣ ብታሪኹ፣ ብገለ ገለ ካብ ክትፀልኦ ትውዕል ወይ ምስኡ ክትናቆት ካብ ትውዕል ንሱ እንታይ ዓይነት ኣተሓሳስባ ኣለዎ ንክትፈልጥ እዘን ክልተ ነገራት ከተቐምጥ ክትኽእል ኣለካ። ሰብ ከዓኒ በዚአን ክፈትወካን ክፀልኣካን እንተ ደኣ ጀሚሩ ንስኻ ናይ ብሓቂ ፖለቲካ ትሰርሕ ኣለኻ ማለት እዩ። ተማም፣ እዚአን ነገራት እዚኣተን መጀመርታ ከነነፅረን ክንክእል ኣለና። እታ ካልኣይቲ ስቴፕ ሰለስተ ነገራት ከነነፅር ግባኣና። ሓደ እቲ ስግኣታት ናትና ዝበሃል እንታይ እዩ? ኣነ ከም ውልቂ ከም ዜጋ ይኹን ከም ሓባር ይኹን ከም ሓደ ወገን ይኹን ከም ሃይማኖት ይኹን ብዝተፈላለየ ምኽንያት ክትሓስብ ትኽእል ኢኻ። ሓደ ሰብ ኣሎ ብሃይማኖት ደረጃ ዝሓስብ፣ ሓደ ሰብ ኣሎ ብውልቁ ዝሓስብ፣ ሓደ ሰብ ኣሎ እውን ብብሄር ድዩ ብዓሌት ድዩ ብቀቢላ ዝሓስብ። እቲ ናቱ ስግኣታት ወይ ስክፍታታት እንታይ? ንሕና ከም ኤርትራውያን እንታይ እንታይ ስግኣታት እዩ ዘለና? ንኸይንቃለስ ዝዓግቱና ዘለዉ ስክፍታታት ወይ ስግኣታት እንታይ? ነዚኦም በይንና ፈሊና ከነቐምጠን ክንክእል ኣለና። እታ ካልኣይቲ ትመጽእ ኤርትራውያን ንሕና ነዚ ስግኣታት እዚ ምስ ሰገርና ዓብዪ ብድሆ ናትና እንታይ እዩ ዝብል ከነቐምጦ ክንክእል ኣለና በይኑ። እቲ ሳልሳይ ኤርትራ ከም ሃገር ሓንቲ ብልጽግቲ ዲሞክራሲያዊት ህዝባዊት ሃገር ኮይና ንክትቕጽል እንታይ እንታይ ዓይነት ጸገማት ኣለዋ ኢልና በይኑ ከነቐምጦ ክንክእል ኣለና። እዚ ስለምንታይ ኢና ንገብሮ ዘለና? እቲ ስግኣታት ዝበሃል፣ ስክፍታታት ዝበሃል መፍትሒታቱ ቀሊል እዩ። ገሊኡ ቅንዕና ክኸውን ይኽእል እዩ፣ ገሊኡ ካብ ምጅማር ክኸውን ይኽእል እዩ። ንሓደ ብማዕዶ ትፈርሖ ነገር ምስ ጀመርካዮ ጥራሕ ኢኻ ትፈልጦ ወይ ትሓልፎ። ንሓደ ብተንኮል ብገለ ትኸሶ ሰብ እውን ብቕንዕና እንተ ደኣ ቀሪብካዮ ጥራሕ ኢኻ ሕማቑን ጽቡቕን ትፈልጦ። ስለዚ እዚ ስግኣታት ወይ ስክፍታታት ዝበሃል ብዘተ ወይ ብቕኑዕ ኣጀማምራ ወይ እውን ብቐጥታ ብምጅማር ክፍታሕ ስለ ዝኽእል ብዙሕ ሽግር ኣይኮነን። እቲ ካልኣይ እቲ ብድሆታት ዝበሃል ንምንታይ ናብ በይኑ ንገብሮ ኩሉ ግዜ? እቲ ብድሆታት ዝበሃል ገጢምካ ዝሰዓር እዩ ኩሉ ግዜ። ስዒርካ ረጊፅካዮ ትሓልፍ ነገር ጥራይ እዩ። ነዚ ስርዓት እዚ ንምቕያር እምበኣር ንሕና ዓቢ ብድሆ ኣለና። እዚ ብድሆ እዚ ነቲ ስርዓት ኣውዲቕካ ጥራሕ ኢኻ ትሓልፎ። ነዚ ስርዓታት ወይ ኣብ ኤርትራ ዘሎ ፖለቲካዊ ስርዓት ግን ኣብ ናይ ጸገማት ቦታ እቲኻ እንተ ደኣ ኣቐሚጥካዮ፣ ምኽንያቱ ገለ ሕብረተሰብ ወይ እውን ንገለ ወገን ኣካል ናቱ ጌርካ ጸላኢ ፈጢርካ ኣለኻ ማለት እዩ። ዘይጸላኢኻ ከም ጸላኢ ኣቐሚጥካ ትቃለሶ ኣለኻ። ስለዚ እንታይ ኢና ንብል ዘለና? እተን ጸገማት ዝበሃላ ከዓ በይነን ክነቕምጠን ክንክእል ኣለና። ጸገማት ዝብልናዮ ከምዚ ብዙሕነትና ጸገም ኮይኑ ክረኣየና ይኽእል እዩ። እቲ ንሕና ንቕመጦ ስትራቴጂ ከም ጸገም ክንሪኦ ንኽእል ኢና። እቲ ብኤርትራ ዘሎ ኩነታት ኣየር ከም ጸገም ክንሪኦ ንኽእል ኢና። እቲ መሬት ናይ ኤርትራ ንባዕሉ ከም ጸገም ክረአ ይኽእል እዩ። ብዙሕ ጸጋታት ዘይብሉ ኣኻውሕ ገለ ባዕሉ ዓቢ ጸገም እዩ። ኩነታት ኣየር ንባዕሉ ኣብ ኤርትራ ዓቢ ጸገም እዩ። ነዚ ብግምት ዘእቱ ሰብ የለን። ንኣብነት ኣብ ኤርትራ ካብ 80 ሚእታዊት ንላዕሊ ብሕርሻን መጓሰን እዩ ዝቕመጥ ወይ ዝናበር እዚ ሕብረተሰብ እዚ ትብል እንተሊኻ፣ እቲ ኣብ ዓለም ዝመጽእ ዘሎ ናይ ክሊማ ለውጢ ንኤርትራ ዓቢ ስግኣት ምዃኑ ግምት ከተእቱ ክትኽእል ኣለካ። ምኽንያቱ ህዝብኻ ካብ ሰማይ እዩ ማይ ዝጽበ እምበር፣ እንታይ ዝበሃል ሓጽብታት የብሉ ዋላ ፈለጋት የብሉን መስኖታት ገይሩ ክሓርስ። ስለዚ ኣብ ዓለም እንተ ደኣ መሬት ሙቐት ወሲኹ ዋሕዲ ማይ እንተጋጢሙ ሕብረተሰብ ናትካ ይጠሚ ከም ዘሎ ክትፈልጥ ክትኽእል ኣለካ። ይጠሚ እንተ ደኣ ሃልዩ ከዓኒ ካብ ዕለታዊ መነባብሮ ሓሊፉ ብዛዕባ እዚ ንስኻ ትሓስቦን ትዛረቦን ዘለኻ ክሓስብ ዕድል የብሉን። እቲ ዝጓሲ እውን ደሴን። ምኽንያቱ እቲ ክረምቲ ኣብቲ ቦትኡ ኣብቲ ዝግባእ ግዜ እንተ ደኣ ዘይመፅኡ ናብቲ ክገብሮ ዝኽእል ዝነበረ ላዕልን ታሕትን ወይ ንጥሊ ንኻልእ ዝኸውን ነገራት የብሉን። ስለዚ እንታይ እዩ? ደርቂ ክመፅእ እዩ፣ ጥሜት ክመፅእ እዩ፣ ስእነት ክመፅእ እዩ። ኣብ ድኽነት ዘሎ ሕብረተሰብ ከዓኒ ካብ ዕለታዊ መነባብሮ ሓሊፉ ክሓስብ ኣይክእልን። እንተዘይተጋጊኻ እታ ዝዓበየት ናትና ሽግር ኣብዚ ሰዓት እዚ እዚ እዩ። ኣብ ርእሲ እቲ ኣካይዳ ናይቲ ስርዓት ወይ ሕልሚ ወይ ዕላማ፣ እከይ ዕላማ ናይዚ ስርዓት እዚ ፕላስ ዓብይ ድኽነት ተሓዊስዎ ነቲ ሕብረተሰብ እዚ ብግቡእ ክሓስብ ኣይከኣልን። ድኻ ኩሉ ግዜ ብዛዕባ ዝብላዕ እዩ ዝሓስብ። ከምኡ ስለ ዝኾነ ከዓኒ እቲ ድኻ ኣብ ኤርትራ ዘሎ መዓልታዊ ህይወቱ፣ መዓልታዊ ዝብላዕ ዝስተ ክምእርር ላዕልን ታሕትን ይብል ኣሎ። እቲ ዕድል ረኺቡ ዝወፀ ከዓኒ ገንዘብ መፍትሒ ኩሉ ስለ ዝመስሎ ሓዉ ቀትል፣ ሓዉ ጠልም፣ ንካልኦት ክብድል፣ ብዋጋ ካልኦት ክዓቢ፣ ብዋጋ ካልኦት ክመሓየሽ ለይትን መዓልትን ይሓስብ ኣሎ። ስለዚ ቀስ ብቀስ ንሕና ካብቲ ንቡር ንወፅእ ኣለና ማለት እዩ። ስለዚ እዚ ፀገም ናትና ስለ ዝኾነ መዋእልና እንዳተቃለስና ንነብር እዩ። እዚ ብጉዕዞ ናይ 1 ዓመት ወይ 2 ዓመት ወይ ተፀሚምካ ዝስገር ነገር ኣይኮነን። እዚ ኩሉ ግዜ፣ ኩሉ ግዜ ቀፃሊ መፅናዕቲ፣ ቀፃሊ ቃልሲ፣ ቀፃሊ ስትራቴጂ፣ ሜላታት ምቕያር፣ ኣንዊሕካ ምሕሳብ፣ ተዳሊኻ ምፅናሕ፣ ገለ ዝመስልዎ ነገራት እዩ መፍትሒታት ናቱ። ኣማ እቲ ብድሆ ንብሎ ዘለና ከዓኒ ኣብ ኤርትራ ነቲ ፀገማትና ዝኽቡ መፍትሒታት ንኸይንቐምጥ ዓጊቱና ዘሎ እዚ ስርዓት እዚ እዩ። እዚ ስርዓት እዚ ከዓኒ ክወድቅ ክኽእል ኣለዎ። እዚ ስርዓት እዚ ክወድቕ እንተ ደኣ ኮይኑ ከዓ ንዕኡ ዝኸውን ስትራቴጂ ከነቐምጥ ክንክእል ኣለና። ነዚ ስርዓት ንምውዳቕ ወይ ናብ ምውዳቕ ናይ ከምኡ ዓይነት መስርሕ ክንጅምር እንተ ደኣ ኮይና ከዓ ኣቐዲምና እተን ስግኣታት ዝመስላ ወይ ከዓ ስክፍታታት ዓጊተናና ዘሎ ናብቲ ብድሆ ንኸይንሰግር ከነቐምጠን ክንክእል ኣለና። ኣነ ኣብዚኣ ክረዲት ክህቦም ዝደሊ ንኣብነት እዞም ስኒት ኣለዉ። ስኒት ስታዲ ግሩፕ ካብቲ ንኤርትራውያን ስግኣታት ወይ ስክፍታታት መሊሶም ካብ ቃልሲ ዓጊቶምኦም ዘለዋ ነጥብታት ከይተሰከፉ ኣቐሚጦም ኣለዉ። ኣይ ቲንክ ምሁራት እዮም፣ ናይ ምሁራት ተራ ከዓ ዝተፃወቱ ኮይኑ ይስምዓኒ። ብቑዕ ድዩ ብቑዕ ኣይኮነ እቲ ሕብረተሰብ ክፈርድ ትዕድል ንዕኡ እዩ። ግን ከዓኒ ናይ ብሓቂ ሓደ ሕብረተሰብ ካብ ሓደ ምሁር እንተወሓደ ክፅበዮ ዝግባእ ዝገበሩ ኮይኑ ስለ ዝስምዓኒ ንእግረ መንገዲ ከመስግኖም ማለት እዩ። ብሃይማኖት ንስከፍ እንተኮይና ወይ ሃይማኖታዊ ዕብለላ ዘሰክፈና እንተ ደኣ ኮይኑ ንሕና መፍትሒ ኢና ክነቐምጠሉ ዘለና። ኣቱም ሰባት ኣነ ወይ ንስኻ ክንተኣማመን ንኽእል ኢና፣ ሸለል ክንበሃል ንኽእል ኢና፣ ሕድገታት ክንገባበር ንኽእል ኢና። ግን ኣነ ንስኻን ብዛዕባ ሓደ ሕብረተሰብ ክንዛረብ እንከለና ሓላፍነታውያን፣ ሓውያን፣ ሕጋውያን ክንከውን ክንክእል ኣለና። ስለዚ እንታይ ማለት እዩ? እቲ ዘለካ ስግኣታት ከይተሰከፍካ ተዛረብ እሞኒ እቲ መፍትሒታት ዝመሰለካ ከዓ ቅምጦ። እቲ ጉዳይ በይንኻ ከም ዘይትውስኖ ፈሊጥካ ግን ናብቲ ካልኣይካ ወይ ናብቲ መሻርክትኻ ክትመፅእ ክትኽእል ኣለካ። ከምዚ እንተ ደኣ ጌርና ጥራሕ ኢና ንሕና ነቲ ቃልሲ በብመድረኹ ክንሰግሮ ንኽእል። እንተ ደኣ ዘይኮይኑ ብሽም ህዝቢ፣ ብሽም ህዝባውነት፣ ብሽም ገለ ዝበሃል ዋና ዘይብሉ ምትእኻባት ኣብ ፈቐዶ ቦታታት ጌርና ንሕና ክንስጉሞ ንኽእል ጉዕዞ ወይ ስጉም ዘሎ ኣይመስለንን። ኣነ ከም ስዒድ ጌጋ ክኸውን ይኽእል እዩ፣ ግን ከዓ ርእይቶ እዩ። ስለዚ እዚአን መሰረታውያን ነገራት እንተ ደኣ ኣቐሚጥና ጥራሕ ኢና ንሕና ናብቲ ሓዲድ ናይ ቃልሲ ክንመጽእ ንኽእል። ናብቲ ሓዲድ እንተ ደኣ መጺና ግን እዚ ስርዓት እዚ ብዘይቀልዓለም ኣብ ኣእምሮና እምበር ኣብ ባይታ ዝኾነ ዓይነት ህላወ የብሉን። ይውሓል ይብዛሕ ኣብቲ ስርዓት እኹል ተመኩሮ ኣለና። ንሕና ንሰርሖ ዝነበርና ስራሕ እንተ ደኣ ኮይኑ ነዚ ስርዓት እዚ ክሳብ ሕጂ ህልው ዝገብሮ ዘሎ እቲ ንሰርሖ ዝነበርና ንገምግሞ ማዕረ ክንደይ እዚ ስርዓት እዚ ዝሞተን ዝፈሸለን ጠቕላላ ምስ ከባቢ ይኹን ምስ ዓለም ክወዳደር እንከሎ ከዓኒ ከም ስርዓት ኢልካ ክትገልጾ ንባዕሉ ነብስኻ ዘንዕቕ ስለ ዝኾነ ጥራሕ ኣብታ ናይ ብሓቂ ሓዲግ መለስ እምበር ንሕና እዚ ስርዓት እዚ ሳልስቲ ይገብር እዩ። እዚ ናተይ ግምጋም እዩ። ጌጋ እውን ክኸውን ይኽእል እዩ፣ ግን ከዓ ፍንሃይ ናተይ ርእይቶን ናተይ ግምጋምን እዩ ማለት እዩ። ስለዚ ኣሕዋት መሰረታዊ ሕቶናትና ነነጽር፣ ዕላማታትና መድረኽና ዝጠልቦ እቲ ፕላስ ናትና መትከላት ነነጽር፣ መፍትሑ ከዓኒ ሕጊ ንግበሮ ማለት እዩ። ሕጊ ንኹሉ ማዕረ ዝርኢ ሕጊ እዩ እቲ ናትና ስክፍታታት ውሕስነት ክገብረሉ ዝኽእል ማለት እዩ። ሓደ ሰብ ኣሚንካ ሎሚ ስልጣን ሂብካዮ ጽባሕ ክታለል ይኽእል፣ ጽባሕ ክጋገ ይኽእል፣ ክሓምም ይኽእል፣ ክመውት ይኽእል። ስልጣን ንሕጊ እንተ ደኣ ሂብካዮ ኣብ ወረቐት እንተስፊርካዮ ግን ንምሉእ መዋእል ነባሪ እዩ። እቲ ንዓኻ ዝጥዕመካ ከምቲ ንዓኻ ዝሕሸካ እንዳመሓየሽካ ከዓ ክትከይድ ትኽእል ኢኻ ማለት እዩ። እዚ ኣብ ወረቐት ክሰፍር ጥራሕ ዘይኮነ ኣብ ኣእምሮ ናይቲ ሕብረተሰብ እውን ክህነፅ ኣለዎ። ንዕኡ ዝበቅዕ ኩነተ ኣእምሮ ከዓ ክንሃንፅ ክንክእል ኣለና። ባረከላሁ ፊኩም። እዞም ኣብዚ ፓልቶ ግሩፕ ዘለኹም ሰባት እውን ኣብዚ ሓደ ብሱል ኣእምሮ ኣብ ምፍጣር ትገብርዎ ዘለኹም ፃዕሪ ብዘይቀልዓለም ዓብዪ ስለ ዝኾነ ኣነ ከመስግን እደሊ። ኩላትና ከዓኒ ከም ዜጋታት ነናትና በርክቶ ወይ ነናትና ዋጅብ ነናትና ተራ እንተ ደኣ ፈሊጥና እዚ ሕብረተሰብ እዚ ኣብ ዝሓፀረ ግዜ ሽግሩ ክፈትሕ ይኽእል ኮይኑ ይስምዓኒ። ባረከላሁ ፊኩም። እዚአን እተን ንፁራት ኣነ ክብለን ዝሓሰብኩ። ኣንዊሐ እንተኮይነ ይቕሬታ ግበሩለይ። ኣብዘን ክዛረበን ዝጸናሕኩ ኣርእስቲ ከዓኒ ሕቶታት ክቕበል እኽእል እየ ክሳብ ሰዓት 10 ብኢዝኒላህ። ብድሕሪኡ ከም ኩነታቱ ወይ ከም ሸውሃት ናይቲ መደብ ክንከዶ ኢና። ቴንክ ዩ እምበኣር የቐንየለይ ጽን ኢልኩም ዝሰማዕኩምኒ። ታንክ ዩ፣ ታንክ ዩ። የቐንየልና ክቡር ጋሻና። ይስማዕ ኣለኹ ዶ ክቡራት ኣሕዋት? ይስማዕ ኩሉ ተስፋ ገብር። ኣብ ሪጋ ከኣ ርኢ ኣለኹ ክልተ ሰባት፣ ኣብ ሪጋ ተዘይተጋግየ ክልተ ሰባት ርኢ ኣለኹ። ኦኬ፣ ታንክ ዩ። ይስማዕ ኣለኹ። ኦኬ፣ ኣነስ ሓንቲ ሕቶ ምስቲ ዓንተወይ ኣቐድም ኣቢላ ኣተኣሳሲርካያ ዝነበርካ፣ ዋና ዘይብሉ ዓዲ እትወና ዶ እዚ ምጥርናፍ ብመሰረቱ፣ እዚ ሕጂ ንሪኦ ዘለና ህዝባዊ ምትእኽኻብ እውን፣ ኣብኡ እዩ ሓደ ካብቲ ስክፍታታት ዘቕረብካዮ። ከመይ ክኸውን ግን ኣለዎ ትብል? እቲ ዝተኣኻኸብ ዘሎ ዋና ናይቲ ዝተኣኻኸቦ ዘሎ ክኸውን ኣይክእልን ዶ? እዚኣ ከመይ ትሪኣ፣ ክቡር ጋሻና? ቴንክ ዩ ሓይሊ መንእሰይ። እቲ ሕብረተሰብ እቲ ዝገብሮ ዘሎ ካብ ድሌት ስለ ዝኾነ ክኸውን ይኽእል እዩ ወይ እዩ ብዘይቀልዓለም። እቲ ዘበግሶ ነገር ክጸሮ ፍትን እዩ። ማለት ናይ ዋንነት ነገር እንታይ እዩ ዘርእየካ? ኣብቲ መጀመርታ ዋንነት ስለ ዝስምዖ ይሳተፍ፣ ይእከብ፣ ይጉስጉስ፣ ገንዘብ ይውፊ፣ ግዜኡን ገለ ንኸስር። ክሳብ ብነዊሕ ጉዕዞ ተጓዒዞም ናብቲ ዝካየድ ውራይ ኣብቲ ኣኼባ መፁ። እዚ ናይቲ ዋና ናይ ምዃን ድሌት እዩ። ግን እቶም ነቲ ነገር እዚ ዘበግሱ ሰባት ወይ ዝሰርሑ ሰባት ግን እዘን ዓንተበይ ክብለን ዝጸናሕኩ ስክፍታታት ብንጹር ስለ ዘይምልስዎ ቀልጢፎም ኣብ ምንታይ ኣብ ምግርጫው ይኣትዉ። ነቲ ዋና ክኸውን ዝደሊ ዋና እንተ ደኣ ዘይገርካዮ ከዓኒ እቲ ንስኻ ትገብሮ ዘለኻ ወይ እቲ ኣባኻ ዝፍጠር ፍልልያት ሕማቑን ጽቡቕን ኣባኻ ኮይኑ ይተርፍ። ኣብ ግዜኡ ኣይፍታሕን እዩ፣ ብቕንዕና እውን ስለ ዘይረአ ነቲ ስራሕ ለኪምዎ ይኸይድ። ወይ እውን ንሓደ ክልተ ሰለስተ ለባማት ይግደፈሎም። እዞም ሰባት እዚኣቶም ንፉዓት ተኾይኖም ንሓደ ዓመት ክልተ ዓመት ጸይሮም ይወስድዎ። ብድሕሪኡ ግን ንሳቶም ጥራሕ ኣይኮኑን ዝደኽሙ። ንሶም ደኺሞም ተኣልዮም እቲ ስራሕ እውን ምስኦም ይጠፍእ። እዚ ነገር እዚ ብዘይ ቀልዓለም ኣብዚ ናትና ክውንነት ብዙሕ ግዜ ተደጋጊሙ። ክሳብ ሕጂ ግን ንዑ ዝኸውን መፍትሒ ኣይቀረብናሉ። ስለዚ ኣሰካፊ እዩ። ብዘይ ቀልዓለም ኣሰካፊ ስለ ዝኾነ እዚ ዋና ዘይብሉ ምትእኽኻባት ንባዕሉ ነቲ ቃልሲ የሰጉሞ ዶ ኣይኮነ ዘሎ ብጣዕሚ ይሓላልኾ ከም ዘሎ ክንፈልጥ ክንክእል ኣለና። እዚ ብኣሜሪካ ዝተገብረ ነገር ንኣብነት ዓብዪ ክስታይ እዩ። እዚ ኩሉ ኣስቂጡ ዝነበረ ደራፋይ በሎ፣ ዓቕሚ ዘለዎ ሰብ በሎ፣ ሃፍታም በሎ፣ ኣንስቲ በሎ፣ ገለ ከይተሰከፋ እዚ ኩሉ ተተባቢዖም ወፂኦም። እንታይ ኮይኖም እዮም ወፂኦም እዞም ሰባት እዚኣቶም? እቲ ቃልሲ ናይ ብሓቂ እንተ ደኣ ኮይኑ፣ እዚ ዝበሃል ዘሎ ሓቂ እንተኮይኑስ ንሕና ክንስከሞ ድልዋት ኢና እዩ ነይሩ እቲ ዘረባ። ግን እቶም ዘበገሱ ሰባት ወይ ነቲ ነገር እቲ ክንጾሮ ኢና ንሕና፣ በቃ ብሓላፍነት ክንመርሖ ኢና ዝብሉ ዝነበሩ ሰባት ግን ነቲ ስክፍታታት ኣይመለስዎን። እቲ ስክፍታታት እውን ካብታ ዕለት እቲኣ እቲ ውራይ እቲ ሰላማዊ ሰልፊ ከይተወድአ ከሎ በጭቕ ኢሉ ሕጂ ክወፅእ ጀሚሩ። ብዝተፈላለየ መንገዲ ብሃይማኖት በሎ ከይተሰከፍና ክንዛረብ፣ ብኣውራጃ በሎ ብዝተፈላለየ ዔብ ከ ኣይኮነን፣ ነውሪ ኣይኮነን ንስኻ ስክፍታኻ ክትገልጽ። ብሃይማኖት ናተይ ኣይረኸብኩን፣ ብኣውራጃ ናተይ ኣይረኸብኩን፣ ወይ እቲ ንዓይ ዝውክለኒ ዝመስለኒ ነገር ኣብዚ የለን ክትብል ሽግር ኣይኮነን። ንዕኡ ዝምልስ ግን ብቑዕ ሰብ ክህሉ ክኽእል ኣለዎ፣ ወይ ብቑዕ መሪሕነት ክህሉ ክኽእል ኣለዎ። እዚ ክንገብር እንተኾይንና መጀመርታ እቲ ኩነት ኣእምሮ ናይቲ ሕብረተሰብ ኣብ ሕግን ሕጋውነትን ዝበሃል ኣምር ክመጽእ ክኽእል ኣለዎ። ውሕስነትካሲ ሕጊ እዩ፣ ውሕስነትካ ስምምዕ ደኣ እምበር ውልቀ ሰባት ኣይኮኑን። ኩላትና ነናትና ተመክሮ ክህልወና ይኽእል እዩ። ኣብዘን ሓፀርቲ ዓመታት ክንደይ ነድንቖም ዝነበርና ሰባት ንፅባሒቱ ተገልቢጦምና ክኾኑ ክእሉ እዮም። ክንደይ ኣሚንና ነብስና ዘረከብናዮም እውን ከምኡ። ክንደይ ሕማቕ ኢልካ ዝገምገምካዮ ከዓ ፅባሕ መድሓኒኻ ኮይኑ ይፀንሕ ማለት እዩ። ስለዚ እንታይ ኢና ንብል ዘለና? ሰብ ድኹም እዩ ክንሃ እዩ። ሰብ ከዓ ኩሉ ተሓሳስቡ ምስ ረብሓ ዝተኣሳሰር ስለ ዝኾነ ሓደ መዓልቲ ክቕየር፣ ሓደ መዓልቲ ክለክም ምዃኑ ክትፈልጥ ክትኽእል ኣለካ። ግን እቲ ናትካ ዕላማ ነቲ ሕግን ሕጋውነትን ዝበሃል እንተ ደኣ ኣሕሊፍካ ሂብካዮ ንሱ ሕሊፉ ኣይድርብዮን እዩ ዝብል እምነት ኣለኒ። ስለዚ እዚ ሕብረተሰብ እዚ ዋና ክኸውን ነቲ ቃልሲ ክስከሞ ሙሉእ ብቕዓት ኣለዎ፣ ሙሉእ ድሌት ኣለዎ። ግን ነቲ ፖለቲካዊ ኢሹ ዘካይዱ ዘለዉ ሰባት ወይ ዘበጋግሱ ዘለዉ ሰባት ግን ክሳብ ሕጂ ሓላፍነታውያን ይኾኑ የለዉ። ክሳብ ሕጂ ኣብ ነንሕድሕድና ምትላል ጥራሕ ኢና ዘለና በሃላይ ማለት እዩ። Thank you. ኦኬ፣ ታንክ ዩ ጋሻና። ዘርኦም ኣለኻ ዶ? ዘርኦም፣ ዘርኦም፣ ትሰምዓኒ ኣለኻ ተኾንካ ዘርኦም፣ ኣብ ሪጋ ዘለኹም ፕሊስ ምልክት እንዳሃብኩም። ዘርኦም። ኦኬ፣ ኣብ ትሕቲኡ ዘለኻ ታሓት፣ ኣይ ቲንክ ዘይተጋገ፣ ታሓት፣ ታሓት እንተዘየለ ኢንዲያና። ኣብ ሪጋ ዘለኹም ትሰምዑኒ ተለኹም ምልክት ድማ ሃብኩምኒ ክቡራት። ኣብ ሪጋ ምልክት ተትብሉኒ ጽቡቕ ነይሩ እኮ መታን። ሬድ ኦፍ ንዘርኦም ገይረ ኣለኹ። ብድሕሪኡ ዘሎ እስከ ኢንዲያና መጺኡ ኣሎ። ታሓት። ኣብ ሪጋ ዘለኹም ሓደ ሓደ ዶ ክትብሉ ምኸኣልኩም ነይርኩም? ማንዴላ እውን መጺኡ ኣሎ። ማንዴላ። ኦኬ። ሓዙ ኣብ ሪጋ ዘለኹም ኢንዲያ። ኦኬ፣ ሰላም፣ ሰላም፣ ሰላም። ከመይ ውዒልኩም? ከመይ ኣለኹም? ዝዓበኹም ዝነኣስኩም። ጋሻ ብጣዕሚ ጽቡቕ መግለጺ፣ ጽቡቕ ሓበሬታ። ከም መንእሰይ ኢልካ ነብስኻ ኣቐሚጥካያ፣ ካብ መንእሰያትና ከምዚ ዝኣመሰለ ገላጽን መሃርን ክርከብ ብጣዕሚ ጽቡቕ እዩ። የመስግነካ። ከይተሓለልካ ክትቅጽሎ ድማ የተባብዓካ። ኣብቲ ዝሃብካዮ ሕቶ፣ ናብታ ርእስቲ ክምለስ፣ ዋና ዘይብሉ ኮይኑና ኣሎ። ሓቅኻ ኢኻ። ግን ኣነ ኸኣ ብኸመይ ይረኣየኒ? እቲ ሓቢርካ ምስራሕ ዘይመሓዝና ዶ ይኸውን መስለካ? እቲ ዘሎ ማሕበራት ይኹን ምንቅስቓሳት ይኹን ሓቢሩ እንተዝሰርሕ ኣብ ሓደ ጥርናፈ መመጸ እሞ ዋና ጽላል ናይ ሃገር ምኾነ። ሕጂ ንኣብነት ናይ ኣሜሪካ ጠቒስካ ነይርካ። እዚ ናይ ኣሜሪካ ናብዚ ደረጃ ንኽብጻሕ ብዙሕ ዓመታት እዩ ተደኺሙሉ። ሕጂ ጉድለታት ኣለዎ ዶ? እወ ኣለዎ። ግን እቲ ጉድለታት ንሕና ኤርትራውያን ሓቢርና ናይ ምክታዕ ብዛዕባ ሃገርና ካብ ጫፍ ናብ ጫፍ ተዘራሪብና ስለ ዘይንፈልጥ እዩ ይብል እሞ ንዕኡ ትሰማማዓሉ ዶ? ምኽንያቱ ሕጂ ናይ ኣብ ዋሽንግተን ዝቖመ ባይቶ 35 ከተማታት ቀሊል ኣይኮነን። ቅድሚኡ ትሽዓተ ከተማታት ነይርና። ሕጂ ግን 35 በጺሕና፣ ዝተረፋ ድማ ንመጽእ ኣለና ኣብ ምባል ኣለዋ። ሕጂ እዚ ናይ ሰሜን ኣሜሪካን ናይ ዩናይትድ ስቴትስን ካናዳን እንድሕር ኣብ ሓደ ጽላል መጺኡ፣ ኣብ ኤውሮጳ ድማ ከምኡ በጺሑ፣ እዚ እቲ ዋንኡ እቲ ከተማታት እዩ። ዋንነት ኣብቲ ከተማ እዩ። እቶም ዘበገስዎ ኣብታ ባይቶ ብምብጽሖም ኣነ ብወገነይ የመስግኖም እዩ፣ ዋላ ጉድለታት ይሃልዎም። ግን እዚ ከምዚ ዝኣመሰለ ኣጆኹም ኢልካ ትዕግስትን ሕግን ሕጋውነትን ግሉጽነትን ተሓታትነትን ሒዝና ዶ ክንዕወት ኣይንኽእልን? እስከ ብዚኣተን ኣስፍሕ ኣቢልካ መሃረና። የቐንየለይ። የቐንየለይ እምበር፣ ሕራይ፣ ሜይቢ ንኹሉ ሕቶታት ክምልስ ብቕዓት ኣለኒ ድዩ የብለይን እኳ ክብል ኣይክእልን፣ ግን ብዛዕባ እቲ ርእስቲ ብምዃኑ ብዙሕ ሽግር የብሉን። ተሓቢርካ ምስራሕ ዝበሃል ክለዓል እንከሎ ክልተ ስክፍታታት እየን ዝለዓላ ኩሉ ግዜ። ክሳብ ሕጂ ኣነ ኣብቲ ናይ ስክፍታታት ደረጃ ኣለና ስለ ዝብል ብዛዕባ ስክፍታታት ኣተኪረ ክዛረብ ኩሉ ግዜ ደስ ይብለኒ ማለት እዩ። ከም ሽግር ዝለዓላ ነገራት እንታይ እየን? ሓደ ሓድነት የብልናን ዝበሃል ኣሎ። ካልኣይ ነገር ከዓ ምትእምማን የለን ዝበሃል ኣሎ። ሕጂ እዚአን ክልቲአን ምስ ኣእምሮ ዝተኣሳሰራ ነገራት እየን። ብሕጊ ከዓ ይምእከላ ማለት እዩ። ሓደ ኩነተ ኣእምሮ ናይቲ ሕብረተሰብ ነዘን ክልተ እዚአን ድሉው እንተ ደኣ ዘይኮይኑ፣ እቲ ሓድነት ስለ ዘየሎ ኣይኮነን ዘየሎ። እንታይ ደኣ እቲ ኣእምሮ ነቲ ሓድነት ዝበሃል ነገር ስለ ዘይተዳለወሉ፣ እቲ ዴፊኒሽን ናይቲ ሓድነት ዝበሃል ዘሎ ንባዕሉ ብካልእ እውን ክርድኦ ክእል እዩ። ሓድነት ዝበሃል ንፅድቂ ዝመፅእ ነገራት ኣይኮነን። ሓድነት ዝበሃል ኩሉ ግዜ ኣብ ረብሓ ምስማዕ እዩ። ንሕና ከም ኤርትራውያን ከዓኒ ሽሕን ሚእትን ከሰማምዓና ዝኽእል ረብሓታት ኣብ ሃገርና ኣለና። ኩሉ እቲ ንሕና ንዛረብ ዘለና ካብ ዝዓበየ ክሳብ ዝነኣሰ ኣብቲ ኤርትራ ዝበሃል ሃገር እዩ ዘሎ። እቲ ብኣምር ንርድኦ ሓድነት ዝበሃል ነገራት ንኸስርሓና ብዛዕባ እቲ ሓድነት ዝሓቑፉ ነገራት ክንዛረብ ክንክእል ኣለና። ሓድነት ዝበሃል ሓደ ካብ ክልተ ሰባት ንላዕሊ ኮንካ ተምፅኦ ስምምዕ፣ እዚ ከዓ ኣብ ረብሓ ምስምማዕ እዩ። ኣብ ረብሓ እንተተሰማሚዕካ ጥራሕ ኢኻ ሓደ ትኸውን። ኣነ ሓንቲ ኣብነት ክህበኩም። ንኣብነት ህዝባዊ ግንባር ክፍጠር እንከሎ ከመይ ገይሩ እዩ ተፈጢሩ? ህዝባዊ ግንባር ንሰለስተ ዝተፈላለየ ዓይነት ስምዒታት ዝነበሮም ሓይልታት እዩ ተፈጢሩ። ሓደ እቲ ክርስትያናዊ ወገን ዝበሃል፣ ሰልፊ ናጽነት ዝበሃል ኣብ ከባቢ ዓላ ዝነበረ፣ ሓደ ከዓኒ ንደቂ ሰምሃር ጥራሕ ላዕለዋይ ናይ ደንካልያን ሰምሃርን ዘጠቓለለ፣ ካልእ ንጀብሃ ብዓሌትነት ብገለ ከሲሱ ዝተፈለየ ወገን ክኸውን እንከሎ፣ ገለ ከዓ ካብ ሓንቲ ዓሌት ከዓኒ እዞም ዑበል ዝበሃሉ በዓል እዚ ዓብደላ ዓብዱ ዝነበርዎ ክኸውን እንከሎ፣ እዚኦም ሰባት እዚኣቶም ፈጺሙ ኣብ መትከላቶም ይኹን ዕላማታቶም ይራኸብ ዝበሃል ኣይነበሮም። ዋላ እቲ ወቐሳታት ምድርን ሰማይን፣ ዋላ እቲ ዝነበሮም ኣብ ቅድሚኦም ዝነበሮም ምርጫታት ምድርን ሰማይን። ግን ጀብሃ ከተጥቅዖም ምስ ጀመረት ሓድነት ገይሮም። እታ መስለሓ ነቲ ናይ ጀብሃ መጥቃዕቲ ክምክትዎ እንተ ደኣ ኮይኖም ፈትዮም ከይፈትዉ ሓደ ክኾኑ ነይሩ። ስለዚ ሃዲ ካብቲ ዝዓበየ መሳልሕ እዩ። እዚ ነገር እዚ ሓድነታት ገይርዎ። ደሓር እቲ መንገዲ እቲ ምትእማን ዝበሃል ከመይ ገይሩ እዩ ዝመፅእ? ንስኻ ኣብቲ ዝተሰማማዕካዮ ነጥብታት እተርእዮ ተኣማንነት እዩ ምትእማን ዝፈጥረልካ። ንስኻ ኣብቲ ስምምዕካ እሙን ኮይንካ ቃልካ ተኽብር እንተኾንካ፣ ዝፈረምካሉ ነገር ተኽብር እንተ ደኣ ኮይንካ፣ እቲ ሰብ ክኣምነካ ክእል እዩ። ብዓቢ ደረጃ እትርኢናዮ እውን ከምኡ ማለት እዩ። ስለዚ ብእምነት ክኣምነካ ክኣምነኒ ሰብ ክካየድ ይኽእል እዩ። እስኻ ብውልቅኻ ምሳይ ደስ ዝበለካ ክትገብር ትኽእል ኢኻ። ደስ ዝበለካ ክትሓስብ ትኽእል ኢኻ። ብዛዕባ ሃገር ክንዛረብ እንተ ደኣ ኮይንና ግን መጀመርታ ሓላፍነታውያን ክንከውን ክንክእል ኣለና። ድሓር ሕጋውያን ክንከውን ክንክእል ኣለና። ምኽንያቱ እቲ ምትእምማን ዝበሃል ነገር ኣብ መንጎ ክልተ ወገናት ክፍጠር እንተ ደኣ ኮይኑ ተኣማንነት ነቲ ስምምዕ እዩ። እቲ ስምምዕ ከዓ እቲ ሓድነት ንብሎ ዘለና። ስለዚ እዚ ብኣሜሪካ ተበጊስዎ ዘሎ ብጣዕሚ እቲ መሰረታዊ ሕቶ ናይዚ ቃልሲ እዚ እዩ። እቲ ንብሎ ዝነበርና ማለት እዩ። ሓደ ብፖለቲካን ብቁጠባን ብቑዕ ዝኾነ ፖለቲካዊ ሓይሊ ክትፈጥር እንተ ደኣ ኮንካ እቲ ህዝባዊ ምንቅስቃስ ዝበሃል ወሳኒ ነገር እዩ። ግን ከዓኒ እስኻ ሲቪል እየ ኣነ እንዳበልካ ከለኻ ብዛዕባ ናይ ስልጣን ቁርቁስ ትዛረብ እንተ ደኣ ኮንካ ንስኻ ብዛዕባ ዝተወሰነ ነገራት ዝግደስ ማሕበር እየ እንዳበልካ ከለኻ ብዛዕባ ዓብዪ ፖለቲካዊ ስትራቴጂ ምስ ካልኦት ውድባትን ካልኦት ፓርታትን ካልኦት ወገናትን ሽግር ክፈጥር ዝኽእል ርእይቶታት ትድርብን ተመፅእን እንተ ደኣ ኮይንካ እዚ ዓቢ ጋግ ክፈጥር ይኽእል እዩ እቲ ክውንነት ናትና። ስለዚ እቲ መሰረታዊ ፍልልይ ኣበይ እዩ ዘሎ? ኣብቲ ክትገብሮ ትደሊ ወይ ክትበፅሖ ትደሊ ነገራትን ኣብቲ ዕለታዊ ወይ መዓልታዊ ትገብሮ ንጥፈታትን እዩ እቲ ፍልልይ ዝመፅእ ዘሎ። ስለዚ ኣብዚ ኣሜሪካ ዝተኻየደ ነገር ዋላ ኣብዚ ዓዲ ክንስዕቦ ንፍትን ነበርና ንሱ እዩ። ክሳብ ሕጂ እውን ኣነ እቲ ቁኑዕ ኣረዳድኣ ኮይኑ ዝስምዓኒ ንሱ እዩ። ብከተማታት ተኣኪብካ ወከልትኻ መሪፅካ ቀስ ኢልካ ባይቶ ትፈጥር። ብኣሜሪካ ደረጃ ተኣኪቦም ብኤውሮጳ ደረጃ ከምኡ ንክንእከብ ድዩ ፀቕጥታት ክገብሩልና ብሕጂ ወይስ ንሳቶም እዮም በቃ ነቲ ዘይተጠርነፈ ኣካል ናይ ደንበ ተቃውሞ ወከልቲ ኮይኖም ክመፁ ከዓኒ እዚ ንባዕሉ ስክፍታታት ዘሎ ነገር እዩ ማለት እዩ። ስለዚ እቲ ሓቢርካ ምስራሕ መሰረታዊ ነገር እዩ። ሓቢርካ ናይ ምስራሕ መደምደምታ እንተ ደኣ ዘይበፂሕካ ንባዕልኻ ብዛዕባ ኤርትራ ዝኣክል ሃገር በይንኻ ከይድካ ክትበፅሖ ትኽእል ነገር ኣዝዩ ውሑድ ክኸውን ከም ዝኽእል ንዓይ ብሩህ እዩ ማለት እዩ። ዋላ እዚ ስርዓት እንተርኢናዮ ንሱ እዩ እቲ ቀንዲ ሽግሩ ማለት እዩ። መንግስቲ ዝኣክል ከማን በይኑ ከይዱ ክበፅሖ ዝኽእል ነገር ስለ ዘይነበረ እዩ ከምዚ ገይሩ ጎዲኡ ኣብ ሓደ ንእሽተይ ኣንጎሎ ተዓፅዩ ዘሳቅየና ዘሎ ማለት እዩ። ስለዚ ተሓቢርካ ምስራሕ ንዓይ ወሳኒ ዓቢ ነገር እዩ። ግን ከዓኒ እቲ ትርጉም ናይቲ ንደልዮ ዘለና ከዓኒ ፅቡቅ ጌርና ክንርድኦ ኣለና በሃላይ ማለት እዩ። ስለዚ ዜረ ዜረ እንታይ ክብል ዝደሊ ዘለኹ፣ ንሕና ኣብቲ ሕግን ሕጋውነትን ዝበሃል ምምፃእ ብኡ ሰብ ክተሓሳስብ። ኣብኣ ከለኹ እታ ናይ ኣሜሪካ ባይቶ ኣብ ፖለቲካ እስከ ክቡር ሓውና ሬጋ ኣባሓዙ ኢንዲያና ሬጋ ሒዝኩሞ ምፁ። ኣብታ ናይ ኣሜሪካ ተወሳኺ ሕቶ ተለትኩም መታን ክንበኩም። ሬጋ ደሓን ሬጋ መሓዙ ሬዶፍ መግበርሎም። ወዲእካ ዶ ጋሻና? ወዲኡ ዲ ነይሩ ጋሻና? ከማ ኣባይ ትግበሩ ሬጋ እንተሓዝኩም ወዲኤ ምስ በለ ሽዑኡ ሬጋ ሒዝኩም ትመፁ። ወዲእካ ኢኻ ጋሻ? እወ እወ ወዲኤ ተመስገን ኮይና። ያ ኦኬ ኦኬ። ሓንቲ ሕቶ ዝመፀት ነይራ። ንሳ ከዓ ምስታ ዓንቶይ ዘለዓልካያ ሕጂ እውን እታ ናይ ኣሜሪካ ይብሉ ገለ ሓውና እውን ሕጂ ልዕልዋ ነይሩ። እንታይ እያ ትብል? ብዙሕ ግዜ ይለዓል ኣውራጃ፣ ሃይማኖት፣ ብሄር፣ ብፍላይ እውን ኣብቲ መኣዲ ናይ ቃልሲ ከምዚ ተረኸቡን ከምዚ ተረኺቦም ነይሮም፣ ከምዚ ብሄር ነይሮም ብዙሓት፣ ከምዚ ኣይነበሩን፣ ከምዚ ኣውራጃ፣ ከምዚ ይበሃል፣ ከምቲ ስኻ እውን ብዘይ ስክፍታ ንዘረበሉ ትብል ፀናሕካ። ሓታታይ እንታይ ይብል ኣሎ ባጋ እዞም የለውን ኣይተረኸቡን ነይሮም ከምዚ ዓይነት ኣውራጃ ወይ ብሄር ወይ ሃይማኖት እንተልካሲ እንተዘየለዉ እንታይ ጉድኣት ኣለዎም? እንተዝህልዉ ከ እንታይ ረብሓ ኣለዎ ወይ ጥቕሚ ኣለዎም እዩ ዝብል ዘሎ ሓታቲ ይብል። ምኽንያቱ እዚ ኣውራጃዊ፣ ብሄራዊ፣ ሃይማኖታዊ ሕቶታት ኣብ ዓድና ዘይኮናን ክንገብሮ ንኽእል። ኣውራጃና ክትምዕብለልና፣ ክትህብትመልና፣ ብሄርና ብግቡእ መሰሉ ክሕለወልና፣ ሃይማኖትና እውን ከምኡ። እዚስ ኣብ ዓድና ዘይኮነን እንታይ እዩ ኣድላይነቱ ኣብቲ ቃልሲ እዩ ዝብል ዘሎ ተሓታቲ። እንታይ ጉድኣት ኣለዎ ወይ ማለት እቶም ንኣብነት ክንድዚ ናይ ከምዚ ጥራሕ ነይሩ ወይ ከምዚ ተሳተፉ ይበሃል እሞ እቶም ዘይተሳተፉስ እንታይ ጉድኣት ኣለዎም ስለ ዘይተሳተፍዎ ንሶም? እንድሕር ተሳቲፎሞ ነይሮም ከ እንታይ ረብሓ ኣለዎም እዩ ዝብል ዘሎ ሓታቲ። ሒዝካ ክትከውን ተስፋ ገብር እያ። እወ እወ ተረዲእካ እንተዘይተጋግየ መጀመርታ የቐንየለይ እቲ ሕቶ ብጣዕሚ ኣገዳሲ እዩ። ኣነ ኩሉ ግዜ ኤርትራውያን ኣብ ሳዕቤን ምዝራብ ንፈቱ ኢና፣ ግን ኣብቲ ጠንቂ ንዛረብ ኢና ንሕና። እዚ ነገራት እዚ እንታይ እዩ ድፍኢት ናቱ? እንታይ እዩ ዝደፍኦ ዘሎ ነዚ ከምዚ ዓይነት ነገራት ምምፃእ? እቲ ሕብረተሰብ ብዝተፈላለየ ተወፂዑ እዩ። ኦፍኮርስ ብሃይማኖቱ ዝተወፅዐ ሕብረተሰብ ኣሎ፣ ብብሄር ዝተወፅዐ ሕብረተሰብ ኣሎ፣ ብኣውራጃ ዝተወፅዐ፣ ብከባቢ፣ ብሕብሪ ከይተረፈ ክፀንት ኣለዎ ዝተባሃለ ሕብረተሰብ ኣሎ። ዋላ እቲ ዝቕመጦ ከባቢ ጥራሕ ተፈሪዱ ክስደድን ክሳቕን ብፍሉይ ክርገፅን ዝተወሰነ ሕብረተሰብ ክህሉ ይኽእል እዩ። እቲ ፀገም መዓስ እዩ ዝመፅእ ዘሎ? እቲ ስርዓት ዝተኸተሎ ስትራቴጂ ንምቕታልና እዩ ዝፈላለ ዘሎ። መጀመርታ ኣነ ከም ስዒድ እቲ ብሄርነት ዝበሃል ንኤርትራ ብጣዕሚ ሃስይዋ በሃላይ። ምኽንያቱ ብብሄር ደረጃ ከፋፊሉ ንሓደ ሕብረተሰብ ኣብ መሬቱ፣ ኣብ ክብርታቱ፣ ኣብ መሰሉ፣ ኣብ ኣሕዋቱ ከም ዘይግደስ ገይርዎ ወይ ብወፅዓ ናይ ካልኦት ከም ዘይሳቐ ወይ ከም ዘይቁንዞ ገይርዎ። እዚ ከዓኒ እቲ ሕብረተሰብ መድረኽ ፈላልዩ፣ ኣገባብ ፈልዩ፣ ግዜ ፈልዩ፣ ሰብ ፈልዩ ዝተፈላለየ ዓይነት ወፅዓታት ኣውሪዱሉ እዩ። ነቲ ሓደ ብሄር ኣብ ሓደ ዝተወሰነ ግዜ ኣብ ሓደ ዝተወሰነ ቦታ ብዝተወሰነ ኣገባብ ገይሩ ይብድሎ። ነቲ ሓደ እውን ከምኡ፣ ነቲ ሓደ ከዓ ከምኡ። ሕጂ እንታይ ይኸውን እምበኣር እቲ በጨቕታታት ክወፅእ ምስ ጀመረ ብጌጋ ኣገባብ እዩ ዝወፅእ። ነቲ ስርዓት ብዝሃሲ ዘይኮነሲ ነቲ ኣብ ጎኑ ኮይኑ ዝቃለስ ዘሎ ዝወቅስ ይኸውን ማለት እዩ። እንታይ ማለት እዩ? ብሓንሳእ ከም ዘይንቁንዞ ኢና ኮይንና ዘለና ኣብዚ ሰዓት እዚ። ንሕና ከም ሕብረተሰብ ተወፂዕና ኢና። ኣነ ግን ካብ ማኻ ውፅዕ እንታይ ክገብረልካ ክእል? ንስኻሲ ብዛዕባ እዚ ሕሉፍ ወፅዓኻ ንዓይ ከሲስካስ እንታይ ኢኻ ክትረክብ ትኽእል እዩ ትሕቶ። ኣነስ እንታይ ክገብረልካ ክእል? ክቕበለካ ክእል እየ፣ ሽግር ዘለዎ ኣይኮነን። ግን እንታይ ከረጋግፀልካ ክእል ካብቲ ንስኻ ትደልዮ ዘለካ ኣብዚ ሰዓት እዚ? ኣነ ንባዕለይ ተመሳሳሊ ወፅዓ ዘለኒ ሰብ እየ። እቲ ፀገም ዝመፅእ ዘሎ እምበኣር እንታይ እዩ? ንሕና ነቲ ስርዓት ህግደፍ ዝበሃል ትካል ዝወዳደር ፖለቲካዊ ትካል ክሳብ ዘይፈጠርና እዚ ሕቶታት እዚ ክምለስ ኣይክእልን። መን ንመን እዩ ክምልሰሉ? ልክዕ ኣብተን መትከላት ከተቐምጦ ትኽእል ኢኻ። እቲ ዝበልናዮ ኣቐድም ኣቢልና እተን ቀዳምነት ትበን ዕላማታት ምስ ነፀርካ ኣብተን መትከላትካ ከተምፅኦ ትኽእል ኢኻ፣ ብፍሉይ ክትዛረበሉ ትደሊ እንተ ደኣ ሃሊኻ ማለት እዩ። ኣነስ እዚኣ ከም ክረዲት ክትሕሰበለይ ኣለዋ ትብላ ነገር እንተ ደኣ ሃልያ ኣብ ታሪኽ ኣምፃዮ፣ ፀገም ዝበሃል የብሉን፣ ንሪኦ። ኣነ ከዓ ብፍሉይ ከምዚ ዝኾንክዎ ነገራት ኣሎ ኢልካ ከተቐምጦ እውን ይከኣል ይኸውን፣ ግን ክረአ እዩ ከዓ። ግን ሓደ ውፁዕሲ ንሓደ ውፁዕ ሓቲቱስ እንታይ ከምፅእ? ከምዚ እንታይ እዩ ዝበሃል? ሓደ ለማኒስ እንታይ ኢሎም? ሓደ ድኻ እንታይ ይወልድ? ለማናይ ክኸውን ማለት እዩ። ስለዚ ንሕና ኣብቲ ጠንቁ እንተ ደኣ ተወኪርና ግን ናይ ብሓቂ መልሲ ክንረክብ ኢና። ዋይ ከምዚ ኮይና ንሕና? ስለምንታይ ከምዚ ተወፂዕና? ስለምንታይ ከ ኤርትራውያን ከም ኤርትራውያን ብሓንቲ ዓይኒ ዘይተወዳእና? ስለምንታይ ንሕና ስለምንታይ ኢና ሓደ ኤርትራውያን ክንስና፣ ዜጋታት ናይ ሓንቲ ሃገር ክንስና ሲ ንምንታይ ተመሳሳሊ ወፅዓ ዘይብልና? ንምንታይ ብተመሳሳሊ ግዜ ዘይተወፃዕና? ስለምንታይ ሓደ ቀደም ሕጂ ሓደ ሕጂ? ስለምንታይ ሓደ ብመሬት የማርር፣ ሓደ ብብሄር የማርር፣ ሓደ ብሃይማኖት የማርር ኣሎ? ስለምንታይ ኢልና እንተ ደኣ ሓቲትና እቲ ግቡእ መልሲ ክንረኽቦ ንኽእል ኢና። ዜርና ዜርና እዚ ስርዓት እዚ ዲክታቶር ምዃኑ ጥራሕ ኣይኮነን ሽግርና ኢለ ነይረ ኣነ ኣቐዲመ። እዚ ስርዓት እዚ ኣብ ኤርትራ ቁኑዕ ሕልሚ ዝበሃል ዘይብሉ ስርዓት እዩ። ብሕጂ 20 30 ዓመት ሂብካዮ እዚ መንግስቲ እዚ ወይ እዚ ስርዓት እዚ ክምልሶ ዝኽእል ዋላ ሓንቲ ነገር የብሉ። ስለዚ ብንፅርታ ክንፈልጦ ዘለና እዚ ስርዓት እዚ ፀላኢ ናይ ፀላኢኻ ከዓኒ ገጢምካ ኢኻ ትስዕሮ። ካብ ሓውኻ ትደልዮ ነገር እንተልዩ ከዓኒ ቀስ ኢልካ ኢኻ ትዘራረበሉ። መጀመርታ ውሽጢ ፀላኢኻ ተኣልዩ። ከምኡ ክንገብር ተኾይንና ከምቲ ኣቐዲምና ዝበልናዮ ግን ከም ስክፍታታት ሓንቲ ዝበልናዮ ክንርስዓ የብልና። ስግኣታትካ ስክፍታታትካ ክትገልፅ ባህርያዊ እዩ። ጥራሕ ንስኻ ካባይ ክትረኽቦ ኣይትፀበ ጥራሕ። ንስኻ ተወፃዕካ ነገር ኣነ እንታይ ክገብረልካ ተፀብየኒ ኣለኻ እዩ እቲ ሕቶ ክመፅእ ዘለዎ ማለት እዩ። ግን ኣነ ከም ሸይጥ ብሃይማኖት ከየጓንየካ ብሃይማኖት ከይብድለካ ትፈርሓኒ እንተኾይንካ ንስኻ ስክፍታታትካ ክትገልፀለይ ክትኽእል ኣለካ። ኣነ ከዓ ብዘይ ቅንዕና ክምልሰልካ የብለይ። ቁኑዕ ኮይነ እተን ዘለዋኒ ስሜት እተን ዝደልየን ነገራት ከቐምጠልካ ክኽእል ኣለኒ። ምክንያቱ ዜርና ዜርና እቲ ኩሉ ንብሎን ንሓስቦን ዘለና ኣብ ኤርትራ ክንገብሮ ኢና ንዘሊ ዘለና። ሕጂ ኤርትራ ማለት ከዓ ንዓና ሽም ናይ ሃገር ጥራሕ ዘይኮነሲ ስድራና ዘለዋ፣ ገዛና ዘለዋ፣ መፃኢና ዘለዋ፣ ሕሉፍና ዘለዋ፣ ኩሉ ነገርና ኣብኡ ገዲፍናዮ ዝመፀና ሕብረተሰብ ስለ ዝኾነ ኣብ ኤርትራ ሕማቕ ነገር ክርኢ ዝደሊ ሰብ ከዓ የለን። ኩሉ እቲ ዝበሃል ኣብዚ ደገ ስለ ዝመስሎ እዩ ዓንገረር ዝብል እምበር ኤርትራ ትበሃል ነገር ኣብ ቅድሚኡ ኮፍ ኣቢሉ እንተ ደኣ ሓሲቡ ሕብረተሰብ ይትረፍ ኣካል ናይቲ ኩናት ኣካል ናይቲ ሽግር ክኸውን ኩናት ዝበሃል ክሰምዕ ኣይደልን። ይትረፍ ኣካል ናይቲ ሽግር ናይቲ ፍልልያት ክኸውን ኣብታ ሃገር ፍልልይ ዝበሃል ክብል ኣይደልን። ምክንያቱ ሕብረተሰቡ ክውፅእ ኣይደልን። ንሕና ብሕጂ ክንመውት ኣይንደልን ኢና ከም ኤርትራውያን። ኩናት ወረ ኩናት ክንሰምዕ ኣይንደልን። ቆንጣሮ ሕብረተሰብ ሲ 50 ዓመት ሙሉእ ኣብ ኩናት ኣሕሊፍናዮ እንታይ ረኺብና? ብሕጂ ስድርኡ ድዩ ቤተሰቡ ድዩ ኣብ ከባቢኡ ድዩ ይትረፍ ኩናት ክርኢ ሕሉፍ ዝኾነ ጓህሪ ክርኢ እውን ኣይደልን እቲ ሕብረተሰብ። ስለዚ እሱ እቲ ካብ ክውንነት ተበጊስና ንሕሰብ ዘብለና ዘሎ ማለት እዩ። ስለዚ እንታይ እዩ እቲ ንብሎ ዘለና እቲ ወፅዓ የለን ኣይኮነን እቲ ሕቶ። እቲ ፀገም ግን እቲ ካሕሳ ካብ መን ትፅበዮ እዩ። ኣነ ብዝሓለፈ ክከሓስ ዘይኮንኩ ዝደሊ ብሕጂ ንዝመፅእ ውሕስነት ዝደሊ ብሕጂ ኣብ ኤርትራ ዝኾነ ኣካል ብሕብሩ ድዩ ብቋንቋ ድዩ ብሃይማኖቱ ድዩ በቀማምጡ ድዩ ክጓነ ኣነ ኣይደልን እየ። ነቲ ሰብ ስለ ዝፈትዎ ዘይኮነ ኣነ ንነብሰይ ስለ ዝፈቱ ንነብሰይ ሕማቕ ክርኢ ስለ ዘይደሊ ቅድሚ ሕጂ ዝሓለፈ እኹል ነገር እዩ፣ ዝተጋገነ እኹል ነገር እዩ። ብሕጂ ግን ኣነ ትዕንቅፈኒ እምኒ ከማን ኣይደልን እየ ብኤርትራ። ንነብሰይ ፅቡቕ ዝደልየላ እንተኮይነ ከዓኒ ናይቲ ሓደ ሕልሚ እውን ከኽብር ስለ ዘለኒ ንክልቴና ዝበቅዕ መፍትሒ ከዓ ከነቐምጥ ንኽእል ኢና ዝብል ርድኢት ኣለኒ። ስለዚ ብዛዕባ ከረዲት ኣይኮነን እቲ ሕቶ፣ ገሊኦም ስለ ዝተቓለሱ ገሊኦም ስለ ዘይተቓለሱ ኣይኮነን። እሱ ዋላ ብኤቪደንስ ሓቲትካዮ እውን ዘይምለስ ሕቶ እዩ። ሓደ ሰብ እሲ ሰብ ተሰዊኡ እምበር ከመይ ገይሩ ተሰዊኡ፣ ኣበይ ተሰዊኡ ዘይፈልጡ፣ በየናይ ኣገባብ ተሰዊኡ ዘይፈልጡ ሲ ብዛዕባ መስዋእቲ ክፍክር እንተ ደኣ መጺኡ፣ ሓደ ሰብ ብዛዕባ ዘይተረጋገጸ ሃገር ማ ሃገር ክዛረብ እንተኾይኑ፣ ክሳብ ሕጂ ዘይሓዝካያ ሃገር፣ ኣብ ኢድ ኤርትራዊ ዘይኣተወት ሃገር ሲ በየናይ ኢና ክንምካሕ? ንሕና ከም ኤርትራውያን ብፍሉይ ተጠቂዕና ካብ ገዛእ ሃገርና ተሰዲድና ኣለና ኣብዛ ሰዓት እዚኣ። ንሃገርና ክንምለስ እንተ ደኣ ኮይና ንኩላትና ዝበቅዕ ንኩላትና ስትራቴጂ ክንገብር ክንክእል ኣለና። እንታይ እንታይ ውሕስነት ትደሊ ስክፍታታትካ ገሊጽካ ኣብኡ ክቕመጥ ክኽእል ኣለዎ። እታ ሃገር ፍንሃ ኢልና ንሕና ኣብ ኢድ ሓደ ወገን ወይ ኣብ ኢድ ሓደ ውልቀ ሰብ ክንገድፋ ማለት ኣይኮነን ድሕሪ ሕጂ። ምክንያቱ ንሕና ተማሂርና ኢና እኹል ነገር። ስለዚ እታ ሃገር ንሕጊ ኢና ኣሕሊፍና ክንህባ። ንሱ ከዓ ኣሕሊፉ ይህበና እዩ ጽባሕ ንግሆ። Thank you። ኦኬ፣ ታንክ ዩ፣ ታንክ ዩ። ክንቅጽል ኢና እሞ፣ ሰብ ሪጋ፣ እስኪ ኣብ ሪጋ ዘለኹም ዋላ ክንውርደልኩም። ዘርኦም፣ ኣለኻ ዶ ዘርኦም? ዘርኦም፣ ዘርኦም ምልክት ትበኒ። ስማዕ ኩሉ ተስፋ ገብር፣ ተኸታተልትና። ዘርኦም ኣለኻ ዶ? ዘርኦም እንተዘየለ ከውርደልኩም እየ። ምልክት ርእየ ኣለኹም። ኦኬ፣ ምልክት ርእየ ኣለኹም። ቅድሚ ናቱ ተሓድ ነይሩ። ተሓድ ኣለኻ ተኾንካ ቅድሚ ናቱ። ደሓን ናቱ ኸ ኣለኻ ዶ? ናቱ ማንዴላ እውን ዓንቶይ መጺኻ ነርካ። ምልክት ሃቡኒ እቶም ዘለኹም፣ ምልክት ሃቡኒ ፕሊዝ። ኣብ ሪጋ ዘለኹም ትሰምዑኒ እንተለኹም ምልክት ሃቡኒ፣ ሬድ ኦፍ ገብረልኩም። ምኽንያቱ፣ ዋላ ቀያሕ ኣልዒልናልኩም እታ ማይክ ትሕዝዋ የለኹም። ተሃድ ኣለኻ ዶ? ሬድ ኣለካ። ኦኬ። እስከ ሕጂ ፈትና፣ እስከ ሕጂ ፈትና። ሕጂ ይስማዕ ኣሎ? ይስማዕ ኣሎ ወዲ ሕጂ? ያ፣ ታንክ ዩ። እታ ስምና ኸ ኣይተበላሽዋ። ጣሃ ኣይትበል። ጣሃ በል። እንታይ? ጣሃ፣ ኣብኣ እንዳረኸስ፣ ጣሃስ፣ ኣብኣ እንዳረኸስ፣ ጣሃ ኢልካ ተበላሽዋ። እወ፣ ዲ ጌርካ ኣለኻ። ኣብ መጠረሽታ ዲ ጌርካ ኣለኻ። እስከ ጣሃ D8። ጣሃ ዲ 8፣ እወ። 8። ሕጂ ሽም ናይ ሴደ ድያ ገለ ኢላ ከማን ተጠራጢረ እኮ ቁሩብ ጸኒሐ። ኣነ ስመይ ቀይሩኒ ሓቢቢ፣ ኣነ ጣሃ፣ ጣሃ፣ ኣዶሊስ። خلاص ቀጽል ክቡር ሓወይ። ኦኬ። ጣሃ፣ ያዕኒ ጣሃ፣ ያዕኒ ጣሃ قبلها፣ ጣሃ። أيوة، طه. أيوة، خلاص. مرحبا. أولا مقدمة، السلام عليكم ورحمة الله وبركاته. وبعدين، إن شاء الله، أخوانا المسلمين في أي عالم، عيد مبارك، عيد الأضحى. في الثانية، سعيد توكل حبيب قلبي، بشكرك በቲ ትገብሮ ዘለኻ፣ ንህዝብኻ፣ ምስ ህዝብኻ ትገብሮ ዘለኻ ስሚናር ብጣዕሚ ደስ ዘብል እዩ። ኣነ ሕጂ ሕቶታት ኣለኒ ማለት እዩ። ወተወከል ሓቢቢ፣ ኢንሻላህ ትሰምዑኒ ክትህሉ ተስፋ ይገብር ማለት እዩ። ቀዳማይ፣ ድሕራ ንሕናሲ ካብ 2002 ንደሓር ንሕና ንስኹምን፣ ካብ ቅድሚኡ እኳ ዳርጋ ኣይነበረን። ካብ 2002 ንደሓር ንሕና ንስኹምን ማለት፣ ክርስትያን እስላምን ዝብል ኣጀንዳ በየን ከም ዝሰለኾ I don't know፣ ኣይፈልጥን እየ። ግን ኣብ ኤርትራ ግን ክርስትያንን ሙስሊምን እምበር፣ ብሄርን ኣውራጃን ከም ዘሎ ኣነ ኣይኣምንን እየ፣ ከም ጣሃ መጠን ማለት እዩ። እታ ቀዳመይቲ ሕቶስ ንሕና ንስኹምስ እንታይ ማለት እዩ? ካልኣይ ድማ፣ ካልኣይቲ ሕቶሲ ኣብ ዝኾነ ይኹን፣ ብፍላይ ኣብዚ ናይ ይኣክል፣ እቲ ሕብረተሰብ ሙስሊም እቶም ካብ ቅድም ክቃለሱ ዝጸንሑ ዓበይቲ ብልክዕ ኣለዉ እዮም። እቶም መንእሰያትሲ እንታይ ስለ ዝኾኑ እዮም ኣብቲ ናይ ይኣክል ክሓብሩ ዘይክእልሉ ዘለዉ ምኽንያት? ምናልባት ብናትካ መብርሂ። ሳልሳይቲ ድማ፣ ትማሊ ዘይዘክሩና ሎሚ ኸኣ ዝዝክሩና ተጋሩ ተደናገጽቲ ኸኣ ኤርትራውያን ከኣ ምስ ተጋሩ ኣሕዋትና እዮም ዝብሉ እንታይ ክትብሎም ትኽእል ወይ ከኣ እንታይ ርእይቶ ኣለካ እየ ክብለካ ዝኽእል፣ ሰሚዕካኒ እንተኾይንካ ምናልባት ማለት እዩ። እዘን ሰለስተ ሕቶ ክትምልሰለይ ክጽበየካ ማለት እዩ። Thank you። ሰሚዕካኒ እንተኾንካ ሓደ ሓደ በለኒ ስዒድ ተወከል ሓቢቢ። ባረከላሁ ፊክ። ኣብሽር ኣብሽር፣ ሰምዓካ ኣለኹ። ኣህለን ወሳህለን ፊክ። ዒድ ሙባረክ ኢንሻኣላህ ሙቀደመን። ኣነ ጣሃ፣ ኣና ስመ ኣህለን ጣሃ ሓቢቢ። ተስለም። ኣዶሊስ ማለት። ሓቢቢ ሓቢቢ ሓቢቢ። ኣነ ዓሪፈካ ስለ ብድምፅኻ ትፍለጥ። ኣነ ከማን ብድምፂ ይረአ ኣለኹ፣ ደሓር ክትነግረኒ ኢኻ ሳዒድ። ኣይ ወላሂ። ኤኒወይ ጣሃ ሓቢቢ፣ ሰለስተ ሕቶታት እየን እንተ ተጋግየ። እቲ ሓደ እዚ ንሕናን ንስኹምን ዝብል ዓይነት ኣዘራርባ እዩ። እታ ካልኣይቲ ከዓኒ እቲ መንእሰይ እንታይ ኮይኑ ክሰማማዕ ዘይከኣለ ወይ ገለ ዝብል ይመስለኒ። እታ ሳልሰይቲ ብዛዕባ ትግራይ ዝምልከት እዩ። ታንክ ዩ። ኣገደስቲ ሕቶታት እየን። ኣብዚኣ እታ ንእሽተ እታ ኣብ መንእሰይ ክእርመካ ማለት እዩ። መንእሰይ ሙስሊምን ሲ እንታይ ኮይኑ እዩ ኣብ ቃልሲ ዘይርከብ ዘሎ? እቶም ዓበይቲ ዝፀንሑ ሲ ይሰርሑ ኣለዉ። እቶም መንእሰያት ሙስሊም ግን ሎሚ ኣይሰርሑን። እንታይ እቲ ሽግር እዩ? ኣይዋ፣ እሳ በቃ። ታንክ ዩ። ተስለም፣ ተስለም ሓቢቢ። ባረከላሁ ፊክ። ኦኬ። ጀዛኩም ኣላህ። እታ ቀዳመይቲ ክመፅእ እንተ ኮይና፣ እቲ ንሕናን ንስኹምን ዝብል ስለምንታይ ይመፅእ ኣሎ እዩ? እንታይ እዩ ደምፅኦ ዘሎ እዩ? እዚ እኮ ንሕና ብዛዕባ ሙስሊሚን ወይ ክርስትያን ንሓስብ ስለ ዘለና ጥራሕ ኢና ንስኻትኩም ወይ ንሕናን ንስኹምን ዝበሃል ዘሎ እምበር፣ ኣብቲ ውሽጢ ክርስትና እንተመፂኻ እውን ንሕናን ንስኹምን ኣሎ ማለት እዩ። ኣውራጃ ድዩ፣ ብዓሌት ድዩ፣ ብዘርኢ ድዩ፣ ብዝተፈላለየ። ኣብቲ እስላማይ እንተመፂኻ ከምኡ፣ ብብሄር ደረጃ ድዩ፣ ብካልእ ደረጃ ድዩ፣ ከምኡ ክበሃል ይከኣል እዩ። ፍንሃይ እዚ ካብ ክልተ ነገራት እዩ ዝመፅእ። ሓደ ብዛዕባ እቲ ሕሉፍ ነገር ሓላፍነት ክትወስድ ካብ ዘይምድላይ። ምክንያቱ ሕጂ ክትዕወት እንተ ኮንካ፣ ክትሰርሕ እንተ ኮንካ፣ ነቲ ዝሓለፈ ሕመቕ ይኹን ፅቡቕ ነገር ሓላፍነቱ ክትወስድ ክትኽእል ኣለካ። ኣዕተቅድ ኣብቲ ናትና ኣተሃላልዋ ዓብዪ ሽግር ኮይኑ ዘሎ እውን እዚ ነገር እዚ እዩ። ዋላ ኣብቶም ደንበ ተቃውሞ ንብሎም ዘለና ከም ልምዲ ኣብቶም ውድባት ኣተኪርና እንተ ተዛሪብና፣ እቲ መሰረታዊ ሽግር ነቲ ዝሓለፈ ፍሽለተን ሓላፍነት ዝወስደሉ ኣካል ስለ ዘይተረኽበ ጥራሕ እዩ። ምክንያቱ ኩሉ ግዜ ተስሕቐኒ ነገር ኣላ። ገምጋም ክግበር እንከሎ ኣብ መብዛሕትኡ ናይ ኤርትራውያን ኣኼባታት እንታይ ዝበሃል እዩ ዝመፅእ? ከምዚ ኢልና ምፅናሕናሲ ንባዕሉ ዓቢ ነገር እዩ ዝበሃል። ከምኡ ኢልካ ኣኼባ ስለ ዝገበርካ፣ ቅድሚ ዓመት 10 ተኣኪብካ ስለ ዝነበርካ፣ ንዓመታ ከዓ 9 ወይ 10 እንተ ተኣኪብካ፣ እታ ትካል ከም ትካል ምህላዋ ጥራሕ ከም ዓቢ ነገር ጌርካ ትወስዶ እንተ ኮይንካ፣ ወይ ከም ዕዉት ትወስዶ እንተ ኮይንካ፣ እቲ ጉዕዞ ናትካ፣ ማዕናታ ንስኻ እቲ ዝተጋገኻዮ ነገር ኣብ ግምት ተእትዎ የለኻን ማለት እዩ። ስለዚ ኣይተምሃርካን ኣለኻን ማለት እዩ። ሕጂ ንሕና ንዛረብ ዘለና ብዛዕባ ሕጊ እዩ መሰረታዊ ነገር። ሓደ ሰብ ብሃይማኖት ክሓስብ ይኽእል፣ ብኣውራጃ ክሓስብ ይኽእል፣ ሽግር ኣይኮነን። እቲ መሰረታዊ ነገር፣ እቲ መፍትሒታት ኢልካ ተቐምጦ እንታይ እዩ? ንሕና ንስኹምን ኢልካ ክትዛረብ ፀገም ኣይኮነን። ከምኡ ዓይነት ስምዒት ክትፈጥር የብልካ። ንዓኻ ሃስየካ እዩ። ምክንያቱ ንስኻ ንባዕልኻ ኣብ ካልእ ቦታ ተቐሚጥካ ነቲ ካልእ ካብ በዓል ብክስታይ ትጥምቶ እንተ ደኣ ኮይንካ፣ እስኻ ንዓኻ ኢኻ ሽግር ትገብር ዘለኻ፣ ነቲ ሰብ ኣይኮነን። እቲ ወሳኒ ግን እቲ መፍትሒታት ኢልካ ኣቐሚጥካዮ ዘለኻ ንስኻ እንታይ እዩ? እንታይ ኢኸ እቲ ምኽንያት ከምኡ ኣቢሉካ ዘሎ? ብፍላይ ክንዛረብ እንተ ደኣ ኮይና ኣብ ኤርትራ ብዘይ ቀልዓለም ንሕና ኤርትራውያን ስለ ዝኾንና ኢና ተበዲልና። ደቀባት ኤርትራውያን ስለ ዝኾንና ብፍላይ ካብ ዓድና ክንስደድ ተፈሪድና ኢና። ዝተፈላለየ ድምርማር ረብሓታት ናይ ውሽጥን ናይ ደገን ካብ ገዛ ዓድና ተሰዲድና ኣብ ገዛ ዓድና ጓኖት ከም ንኸውን ናይ ጓንነት ስምዒት ሒዝና ከም ንዛረብ ገይሩና እዩ። ከምኡ ስለ ዝኾነ ጥራሕ ኢና ንሕና እንታይ ንብል ዘለና? ንሕናን ንስኹምን ኢና ንዛረብ ዘለና ማለት እዩ። ኣብ ገዛእ ሃገረይ ንሓደ ዓሌት ንሓደ ዘርኢ ክገርመኩም ቀቲልካ ጨፍጪፍካ ኣይትውድኦን ኢኻ። እንታይ ደኣኒ ሞራሉ ተንኪፍካ ደኒኑ ከም ዝኸይድ ኣብ ገዛእ ሃገሩ ከኣኒ ካልኣይ ዜጋ ኮይኑ ከም ዝነብር እንተ ደኣ ጌርካዮ እዚ እዩ ቅትለት ማለት። ተደተጋግየ ኤርትራውያን ቃል ዝተፈጺሙ እዩ። ብፍላይ እቶም ደቀባት ዝበሃሉ ማለት እዩ። እንታይ ደኣ እዩ እቲ ፍልልይ? ከምቲ ዓንተቦይ ዝበልክዎ እቲ ወጽዓ ስለ ዝፈላለ። ንገሌኻ ናጽነት ትምጽእ ምስ በለ ድሕሪ ክልተ ሰለስተ ዓመት ከጓንይዎን ክቐትልዎን ክኣስርዎን ክህድድዎን ክድህልዎን ፈቲኖም። ብፍላይ ኣብቲ እስላማይ እንተ ደኣ ኬድና ካብ 92 ጀሚርካ ክቐትልዎ፣ ክሕዝዎ፣ ክኣስርዎ ብዝተፈላለየ ነገር፣ ብፍላይ ኣብቶም እዝንን ዓይንን ዝበሃሉ ናይቲ ሕብረተሰብ ኣብ ምሁራኑ፣ መሻይኹ፣ መራሕቱ ብዝተፈላለየ ኣገባብ ጌርካ ከም ዝንጸል፣ እቲ ሕብረተሰብ ሲ ዓው ኢሉ ብዛዕባ ጉዳዩ ከም ዘይዛረብ ገይሮም። ደሓር ተመሳሳሊ ካልእ ሕቶታት ክመጽእ ምስ ጀመረ፣ ነቲ እስላማይ ንባዕሉ ብብሄራት ከፋፊሎም ሕቶታት ከም ዘየልዕል ገይሮም። ሓደ ንእስላም ዝምልከት ሕቶ እንተ ደኣ ገይርዎ፣ እዚ ናይ ሳሆ፣ እዚ ናይ ጀበርቲ፣ እዚ ናይ ትግረ፣ እዚ ናይ ገለ እዩ ዝበሃል። ሕጂ ነቲ ትግርኛ ኩሉ ግዜ ዳይረክትሊ እንታይ ትገብሮ ኣለኻ ማለት እዩ? ተዓዛቢ ትገብሮ ኣለኻ። ምክንያቱ መጀመርታ ብሃይማኖት ኢኻ ሃሪምካዮ ነቲ እስላማይ። ደሓር ናይ ብሄራት ዝበሃል ሲስተም የእቲኻ ከኣ መቓቒልካ ነንሕድሕዱ ከም ዘይዘራረብ። ሓደ ሳሆ እንዳተሃርመ ከሎ ሓደ ትግረ ዘይዛረብ እንተኾይኑ እንታይ ኣምሲሉ እቲ ትግርኛ ክዛረብ? ሓደ ቢሌን እንዳተቐጥቀጠ ከሎ እቲ ጥቕኡ ዘሎ ትግረ ዘይዛረብ እንተኾይኑ ኩናማ ካበይ መጺኡ ከድሕኖ? ሃከዘ ከምዚ ገይሮም መቓቒሎምና ማለት እዩ። ደሓር ግን በብሓደ ኣርክብ ይኾኑ። ሕሉፍ ሓሊፎም ኣብ በቲ ታሪኻዊ ክብርታት ከይተረፈ ነቲ ህዝባዊ ግንባር ዝበሃል ዓይነት ኣተሓሳስባ ብዙሕ ደጋፊ ስለ ዘለዎ ክህረም ስለ ዘለዎ ብዘይ ዝኾነ ገበን ሓንቲ ክገብሩ ዘይክእሉ 15 ኣብ ስጅን እትዮም ቂማ ደረጃ ከም ዘይብሉ ሓደ ሕብረተሰብ ክንዲ ዘርኢ ናይ ጣፍ ትኸውን ክብሪ ከም ዘይብሎም እዩ ኣርእይዎም። እሱ እዩ ካልእ ዋላ ሓንቲ ይገብሩ ንዓና ድሂሎምና ጥራሕ እዮም። እዞም 15 ሓደ ብሓደ እንተ ርኢኻዮም ነናቶም ገበናት ክህልዎም ይኽእል። ግን ከም ጉዳይ እንተ ርኢኻ ከም ፖለቲካ እንተ ርኢኻዮ እቲ ንሶም ዝተኣሰሩሉ ጠንቂ ንሱ ዘስዓቦ ነገር ግን ነዚ ሕብረተሰብ በታቲንዎ ማለት እዩ። እንታይ ማለት እዩ? ጣሃ ሓቢቢ እቲ ሕብረተሰብ ተኸፋፊሉ እዩ ተሃሪሙ። ከምኡ ስለ ዝኾነ ኣብ ሓንቲ ግዜ ተቆንዘወን። እቲ ቃንዛ ናቱ ዛቱ ሓደ ድምፂ የብሉን። እቲ ምኽንያት ናቱ እውን ሓደ ኣይኮነን። እቲ ጠንቂ ጥራሕ እዩ ሓደ። እቲ ሳዕቤን ከዓ ኩላትና ንፈላለ ማለት እዩ። ስለዚ እዚ ስምዒት እዚ ዝፈጠሮ እዩ እቲ ንሕና ንስኹምን ዝበሃል። ኣዕብይ ኣቢልና ክንሓስቦ እንከለና ናይ ኣስላምን ክስታንን ይመስለና። ትሕት ኢልና እንተ ደኣ ወሪድና እውን ኣብቲ ብሄራት ገለ ክጸንሓና እዩ፣ ኣብቲ ኣውራጃታት ክጸንሓና እዩ፣ ኣብቲ ኣመጻጽኣ ክጸንሓና እዩ። ስትራቴጂካሊ ግን ንሕና ኤርትራውያን ደቀባት ኣብ ገዛእ ሃገርና ከቢርና ንኸይንነብር፣ ወነንቲ ናይ ሃገርና ንኸይንከውን ዝተገበረ ገበን ኣብ ርእሲና። ጽንሕ ኢልኩም እዚ 10 ዓመት እንተሪእኩሞ እውን እቲ ትግርኛ እንታይ ረኺቡ ኣብቲ ሃገር ኩላትና ንሪኦ ዘለና ስለ ዝኾነ ኣብ ገዛእ ዓዱ ብገዛእ ቋንቋኡ ብገዛእ ባህሉን ገንዘቡን ገዛእ ተፈጢሩ ማለት እዩ። ኣብ ውሽጡ ተሓቢኦም ቋንቋኡ ዝዛረቡ፣ ባህሉ ዝጥቀሙ፣ ናቱ ኣካይዳ ዝኸዱ፣ ናቱ ናብራ ዝነብሩ ሰባት ኣብ ውሽጡ ተሓቢኦም ይበልዕዎ ኣለዉ። ስለዚ እዚ ነገር ከዓ ሓላፍነት ናይ ኩላትና። እዚኣ እታ ቀዳመይቲ ሕቶ ትምልከት ኮይኑ ይስምዓኒ። እታ ካልኣይቲ I think ብዙሕ እኮ ተሰክፍ ነገር እንተዘይኮነት ምስዚ መደብ ዘይትኸይድ ብምዃና ቁሩብተይ ግዜ ክትበልዓልና ትኽእል እያ። እታ ሳልሰይቲ ብዛዕባ ተጋሩ እውን ተመሳሳሊ ማለት እዩ። ሳምሓኒ፣ ብፍላይ እታ ናይ ተጋሩ ኣነ ምናልባት እንተደይዓና ይሓይሽ። ኣነ ተጋሩ ከም ተጋሩ ኢለ ከማን ኣየልዕሎምን እዩ። ትግራይ ኣካል ናይ ኢትዮጵያ፣ ንሕና ሕጂ ከም ኢትዮጵያ ኮይና ንሪኦም ማለት እዩ። እቲ ፖለቲካዊ ኩነታት ኣብ ሃገሮም ዘሎ ብዙሕ ምትእትታዋት፣ ብዙሕ ላዕልን ታሕትን ክገብሩ ዝሕግዞም ክኸውን ይኽእል እዩ። እቲ ዝዛረብዎ ቋንቋ ንባዕሉ ኣባና ብቐጥታ ጽልዋ ዝገብር ስለ ዝኾነ ፍሉይ ኮይኑ ክረኣየና ይኽእል እዩ እምበር ካብቲ ፖለቲካዊ ክውንነት ናይቲ ኢትዮጵያ ዝሓልፍ ፖለቲካ ኣይኮነን። ብስትራቴጂ እንተ ደኣ ርኢኻዮ እውን እታ ናይ ትግራይ ዝበሃል ሽግር ኩሉ ግዜ ሓንቲ ኣገባብ ኣላቶ። ንሳ ጉዳይ ናይ ኤርትራ ቅድሚ ሽግሮም ክውዳእ ኣይደልይዎን። ከምኡ ስለ ዝኾነ እዮም ዝሓላልፍዎ። ወላ ቅድሚ ሕጂ ኣብ ርእሲ ኤርትራውያን ዝገብርዎ ገበናት እንተ ደኣ ርኢኻዮ መሰረታዊ ነገር ንሱ እዩ። ናይ ትግራይ ሽግር ከይተፈትሐ ናይ ኤርትራ ሽግር ክፍታሕ የብሉን ዝብል እዩ። ብዙሕ ዲቴይልስ ከይንኣቱ እውን እምበር ዕሙቕ ዝበለ ካልእ ኣዘራርባ እውን ክመጽእ ይኽእል እዩ ማለት። ስለዚ ምናልባት ምስዛ ናይ ሎማዓንቲ ኣርእስቲ ስለ ዘይትኸይድ እሞ ከዓ ግዜ ትበልዕ ስለ ዝኾነት ኣብኣ ክትሰምሓኒ ሓተካ። እታ ናይ መንእሰያት ሙስሊሚን ግን ሓላፍነቶም ባዕሎም ክወስዱ ክኽእሉ ኣለዎም፣ ክትስኡ ክኽእሉ ኣለዎም። ብዛዕባ ጉዳይ ሃገርካ ከዓኒ ካልእ ሰብ ክቃለሰልካ ክትጽበ የብልካ። ሕመቕ እዩ። ኣነ ሕመቕ እየ ዝብሎ። ዘይቃለስ እንተ ደኣ ኮይኖም ብዘይ ቀልዓለም ሕመቕ እዩ። ስለዚ እታ ሕመቕካ ከዓኒ ባዕልኻ ኢኻ መፍትሒ ትገብረላ። ኣነ ንስኻ ኢና ሙስሊሚን። ስለዚ ንሕና ክንብገሰሉ ክንክእል ኣለና። ዝጎደለና ነገር እንተልዩ ከዓኒ ንሕና ኢና ክንምልኦ ዝግባኣና። ንሕና ንደልዮ፣ ንሕና ንሓስቦ፣ ንሕና ንዛረቦ፣ ካልኦት ክገብሩልና፣ ክዛረቡልና፣ ክሓስቡልና ክንጽበ የብልናን። እዚ ካብቲ ተሓታትነት ዝበልና እቲ ዓንተቦይ ሓላፍነታውያን ካብ ምዃን ዝብገስ ስለ ዝኾነ ሓላፍነታውያን ክንከውን ከዓኒ ዋጅብ ኮይኑ ይስምዓኒ። ታንክ ዩ። እታ ናይ ትግራይ ግን ጣሃ ሓቢቢ ምናልባት ኣብ ካልእ መዓልቲ ብፅቡቅ ክንምልሳ፣ ስፋሕ ኣቢልና ክንምልሳ ሓይሽ ግዜ ክትወስደልና እያ። ምስቲ ርእስቲ እውን ዘይክትከይድ ትኽእል እያ። ታንክ ዩ። እወ፣ ታንክ ዩ። እወ፣ ምስኣ እውን ነይራ፣ ካልእ ግዜ ክንሕዛ ኢና። ኣብ ውሽጢ እቶም ደቂ ትግርኛ ኣትዮም ኣብ ውሽጦም ኮይኖም ጭፍልቆም ኣለዉ ዝበልካዮም ከማን መን እዮም? እቶም ኣብ ውሽጢ እቶም ትግርኛ ተሰኺዖም ትግርኛ ተመሲሎም ከማን ደሓር ክንደልዮም ኢና ምስታ ሕቶ ናይ ሓውና ኣብ ካልእ ግዜ። ይስማዕ ኣለኹ ዶ? ክንቅጽል ኢና ናብ ሕቶታትና። እስማዕ ኣለኹ። ኦኬ፣ ክንቅጽል። ማንዴላ መጺኻ ኣለኻ ዶ? ማንዴላ ሓውና መጺኻ ኣለኻ? ማንዴላ መጺኻ ኣለኻ? ማንዴላ መጺኻ ኣለኻ ዶ? ወዲ ቦጎስ ከ ኣለኻ? እወ፣ ማንዴላ ሬድ ኦፍ እዩ ዘለካ። ፈትና እስከ ሓውና፣ ፈትና። ሰላም ሰላም፣ ሬድ ኦፍ ዳርጋ ወርሒ እያ ገይራ ዘላ። ሓንቲ መዓልቲ ኣትየ ርእይቶ ሂበ ወፅየ፣ ድሕሪኡ ሬድ ምስ ተዋሃበኒ ኣይ ኣታሽሙ ኣይኮነትን። ካልኣይ መዓልቲ ተቐልቂለ ጋሻ ነይሩ፣ ሬድ ኦፍ ስለ ዝነበረ ገዲፈያ። ኤኒወይ ግን ፀገም ዘለዎ ጉዳይ ኣይኮነን። ኣብ ጉዳይ ይኸኣት። ሰላም ሓይሊ መንእሰይ መጀመርያ ከመይ ውዒልካ? ሰላም ኩላትኩም ኣብዚ ገዛ ዘለኹም ኤርትራውያን። ዌልካም ስዒድ። ሰላም። ፈላላይ ከይብሉና እምበር ዌልካም ወዲ ዓደይ ክብለካ ደልየ ነይረ ግን። መርሓባ መርሓባ ሓቢቢ፣ ትብለኒ እውን ትኽእል ኢኻ ኣጆኻ። ኤኒወይ፣ ደቂ ሓደ ከባቢና ደሓን እዩ። ስዒድ እንታይ ክሓተካ ደልየ፣ እቲ ሕቶ ናተይ እንታይ እዩ? ብመሰረቱ ኣብዚ ሕጂ እዋን ስኒ ብዙሕ ነገር ይካየድ ኣሎ። ይኣክል ዝብል ሙቭመንት ኣሎ። ብደረጃ ውድባት እውን ንርኢ ኣለና፣ ባይቶ እውን ኣሎ። እንታይ እዩ ኣብዚ ሰዓት እዚ ከመይ ትርእዮ? ማለት ሲ እዚ ዝኸይድ ዘሎ ኩነታት ስኒ መን እዩ ክጥርንፎ ኢልካ ክትኣምን? ንቕሎ ኣዴታት ከዓ ዝበሃል ኣሎ። ብጣዕሚ ከዓ ተስፋ ንገብረሉ። ሕጂ ሲ ነዚ ኩሉ ሲ መን ይጥርንፎ? ማለት ሲ ክሳብ ሕጂ እዚ ይውክለኒ ዝብል የለን። እዚ ሕብረተሰብ ድሌት ኣለዎ፣ ንቃልሲ ድልው እዩ። ስለዚ ኣብ መወዳእታ ስኒ ንዕኡ ክውክል ዝኽእል ስኒ ብኸመይ ክምስረት ይኽእል ወይስ ዝውክሎ ኣሎ ድዩ? እዚኣ ኢኻ ክትምልሰለይ ደልየ ዘለኹ። ሓደ ካልኣይቲ ስኒ ኣብዚ ዝኸይድ ዘሎ ቃልሲ ስኒ ብዙሕ ዝተፈላለየ ዓይነት ሰብ፣ ዝተፈላለየ ዓይነት ቃንዛ ዘለዎ ሰብ እዩ እዚ ዲያስፖራ ዘሎ። ከመይ፣ እንታይ ፍሉይነት ኣለዎ እዚ ቃልሲ ካብቲ ናይ ህግደፍ ዝኸዶ ኣሰራርሓ ስኒ? እንታይ ፍሉይነት ነይርካ ናይዚ ናይ ደንበ ፍትሒ ኣካይዳ? ኣበሃህላይሲ ኣብ ኣመሰራርትኡ ይኹን ኣብቲ ኮሚተ ምግባሩ ይኹን መሪሕነቱ ይኹን ስኒ ዝረኣኻዮ ዳይቨርሲቲ ኣሎ ዶ? የቐንየለይ። ማይክ ፍሪ። ታንክ ዩ ማንዴላ። ማንዴላ ወዲ ዓደይ ኣይፈለጥኩኻን ኣለኹ፣ ብድምፅኻ ከለልየካ ኣይከኣልኩን ኣለኹ። ኤኒወይ ኢንሻላህ ኣብ ካልእ ኣጋጣሚ። እታ ቀዳመይቲ ሕቶ ኣይ ቲንክ ፅቡቅ ተንኪፍካያ ኢኻ። ምክንያቱ ሕጂ ዝተፈላለየ ዓይነት ተበግሶታት ኣሎ፣ ግን ከም ቅድሚ ሕጂ ከም ዘይኮነ በሪሁልና እዩ። ሕጂ እቲ ፖለቲካዊ ምርጫታት ናይቲ ደንበ ተቃውሞ ንባዕሉ እንዳፀበበ እዩ መፂኡ። ቅድሚ ሕጂ ነተን ውድባት ከም ውድባት ኢና ንርኢ ነርና፣ ከም 30 ከም 20 ከም ቁፅሪ ኢና ንርኢ ነርና። ከምኡ ስለ ዝኾነ እቲ ሰብ ኣብኡ ፋሕፋሕ ኢሉ ዘሎ ንሰብ ፋሕ ዘብልኦ ዘለዋ ገለ እዩ ዝመስለና ነይሩ። ምክንያቱ ንዓናስ ብዙሕ ነገር ኣደናጊሩና እዩ ማለት እዩ። ሕጂ ብዘይ ቀልዓለም ፖለቲካዊ ውድባት ናቶም ሕመቅ ክህልዎም ይኽእል እዩ። ከምቲ ዓንተቦይ ዝበልናዮ ነብሶም ክግምግሙ ከለዉ ጌጋ ኣገማግማ እዮም ዝግምግሙ። ምክንያቱ ሓላፍነት ኣይወስዱን እዮም ናይ ዝሓለፈ። ንኣብነት ናይ ጀብሃ ኣመፃፅኣ ዘለዎ እንተ ርኢናየን፣ ጀብሃ ሲ ምስዚ ኩሉ ሃገራዊ ፖለቲካዊ ፕሮግራማ ሲ ስለምንታይ ከምዚ ኮይና ኢልካ እንተ ሓቲትካ ንፁር ሕቶ ኣይትረክብን ኢኻ። ኣይዛረቡን እዮም ኣስለን። እንታይ ኮይኖም እዮም ዘይዛረቡ? እንታይ ዝገበረ ሕብረተሰብ እዩ ኩሉ ምስጢር ዝሓብኡሉ ኢልካ እንተ ሓቲትካ ሱቕ እዩ ዝኸውን። ተፈላለየ ንእሽተይ ነገር ተተረኺባ ወይ በዳሂት ሕቶ እንተ መፅያ ንዓኣ ቻለንጅ ገይሩ መሊሱ መፍትሒ ዘምፅኣላ ሰብ ኣይትርእን እዩ። ይፈላለዩ፣ ናብ ክልተ ምቀሉ፣ ሰለስተ ምቀሉ። ሕጂ ንሶም እቲ ውድብ ዝበሃል ኣተሓሳስባ ምናልባት ምስ ታሪኾም ኣተኣሳሲሮሞ ክኾኑ ይኽእሉ እዮም። መሳህል ንሓደ 40 ዓመት ኣካል ናይ ህይወቱ ዝኾነ ሰብ ሎሚ ግድፍ ኣቢልካ ንዓቢ እዚኣ ክትብሎ። እቲ ካልእ ኣብዚ ናይ መንእሰይ ኣእምሮ ምስ መፀኻ ከዓ እታ ቀዳመይቲ ሽግር እንታይ እያ ትኸውን? እቲ መንእሰይ ንባዕሉ ኣብተን ውድባት ኣትዩ ነብሱ ይፈተነ። እቲ ፖለቲካ ክስከም ይኽእል እዩ። ሕጂ ንሳቶም እንታይ እዮም ዝብሉኻ? ምፁ ጥራሕ ተረክቡና እዮም ዝብሉ። ኣብ ዝሰማዕካዮም ናይ ብሓቂ ከኣ ኣነ ብቐልዓለም ዝብልዎ ኮይኑ እውን ኣይስምዓንን። ጥራሕ ውሕስነት የብሎም። ከምዚ ዝብለካ 20 ዓመት፣ 30 ዓመት፣ 40 ዓመት ተሰኪሞም ዘምፅእዎ ስለ ዝኾነ ኣካል ናይ ታሪኾም እዩ። ካብቲ ፖለቲካዊ ኣሰራርሓ ንላዕሊ በቃ ዕቃበ እውን ኣለዎ። ብሕጂ ሓድሽ ታሪኽ ናይ ምስራሕ ክስታይ ክህሉ ስለ ዝኽእል ስክፍታታት ክገድፎ ይደልዩ ወይ ክድርጎ ይክእሉ እዮም። ግን ሓደ ብቑዕ ኣካል መፂኡ ክቕበሎም ከም ዝኽእል ኣነ ርግፀኛ እየ። እቲ ምርጫኻ ገፊሕ ነይሩ ማለት እዩ። ሕጂ ግን እተን ፖለቲካዊ ውድበን ንኣብነት ነብሰን ገምጊመን ትም ኢልካ ክኸውን ኣይክእልን እዩ። ብፍላይ ነቲ መንእሰይ ነቲ ህዝቢ ተቢዑ ክቐርብ እንተ ደኣ ኮይኑ ንሕና ሓድነት ክንገብር ኣለና ተባሂሉ 7 8 ዓመት ዝኸደ እዚ ፖለቲካዊ ውድባት ዝመስረትኦ ባይቶ ኣሎ። ካልእ እውን ሕጂ እንታይ ንርኢ ኣለና? እዚ ናይ ምሁራን ናይ በዓል ስኒት ክስታይ እውን መፂኡ ኣሎ ማለት እዩ። ኣማራፂ ሕጂ እቲ ናይ ስኒት ንኩሉ ግዜ ሜይቢ ድሓር እንታይ ይወልድ ኣይንፈልጥን። ፖለቲካዊ ትካል ድዩ ክቕየር ዋላ ከመይ ክኸውን ገለ ኣይንፈልጥን። ግን እቲ ንሳቶም ዝገብርዎ ዘለዉ ንባዕሉ ዓቢ ነገር እዩ። በቲ ካልእ እውን በዚ ናይ መድረኽ ናይ በዓል ዓንደብርሃን ሸነኽ በዚ ዝምልከት እውን ገለ ሰባት ብዝተፈላለዩ ወገን ገፋፊጡ እውን ሓደ ሓይሊ ናይ ምኳን ጥሙሕ እንዳረኣየ መፂኡ ኣብዘን 2 3 ዓመት። ሕጂ እቲ ፖለቲካ ናይ ኤርትራ ጸቢብ እዩ ብዘይቀልዓለም። ምክንያቱ ናብ ናይ ቃልሲ መስመር ክመጽእ ክኽእል ኣለዎ። እቲ ጸገም ኣበይ ዘሎ ሕጂ? ኣብ ወረቐት ከምዚ ንብሎ ዘለና ብንጹር ተቐሚጡ ኣሎ። ባይቶ ኣሎ፣ ስኒት ኣሎ፣ እቲ ናይ መድረኽ ኣተሓሳስባ ዘለዎ ኣሎ ማለት እዩ። እቲ ናይ ህዝባዊ ግንባር ኣተሓሳስባ ካብኡ ክፈላለ ዘይክእል ኣተሓሳስባ ክንብሎ ንኽእል ኢና። እቲ ጸገም ኣብቲ መሰረታት እዩ ዘሎ። ኣባና ማለት እዩ። ኣብ መንእሰያት በሎ፣ ገለ በሎ፣ ኣብቲ ዝበዝሐ ህዝቢ ማለት እዩ። እቲ ህዝቢ ዝብል ዘሎ። ስለምንታይ ነዚአን ክውጥጠን ዘይክእል? ስለምንታይ ኣብኣተን ኣትዩ ንዐን ክልውጠን ዘይፍትን? ፎር ኤግዛምፕል፣ ንዐን ኣጓንዩ ካልእ ፈጥር። ኣነ ብጣዕሚ ዘስሓቐትኒ ሓንቲ ነገር ዝሰማዕኳ ክነግረኩም። ህዝባዊ ኣኼባ ተባሂሉ ኣብ ስዊዘርላንድ ኣኼባ ተጸዊዑ። በቃ ብውድባት፣ ብሓደ ውድብ ክልተ ውድብ ዝምራሕ ዘይኮነስ ናይ ህዝቢ ሙሉእ ተባሂሉ። እቶም ውድባት ክሳተፉ እምበርሲ ክመርጹ እምበር ክምረጹ ኣይትኽእሉን ኢኹም ተባሂሉ። እንታይ እዮም ኮይኖም እዞም ውድባት ዝበልካዮም? ብዛዕባ ስልጣን እዩ በቃ ሕማሞም ካልእ ስራሕ። The same time ብዛዕባ ስልጣን ትዛረብ ኣለኻ ማለት እዩ። ንሓደ ሰብ ንስኻ ክትመርጽ ትኽእል ኢኻ እምበር ኣይትምረጽን ኢኻ ትብሎ፣ እንተ ሓደ ኢኻ ክትመርጽ ትኽእል ኢኻ፣ ትምረጽ ትኽእል ኢኻ ትብሎ እንተ ደኣ ኮንካ፣ ዳይሬክትሊ ብዛዕባ ስልጣን ትዛረብ ኣለኻ ማለት እዩ። ሲቪክ ማሕበር እየ እንዳበልካ ከለኻ፣ ህዝባዊ ማሕበር እየ፣ ህዝባዊ ኣኼባ እንዳበልካ ከለኻ፣ ብዛዕባ ናይ ስልጣን ትዛረብ ኣለኻ። ሕጂ ኣብኡ እዩ ኣብቲ መሰረት ኣባና እዩ ዘሎ እቲ ሽግር። ንሕና ኣብ ሓደ ኣካል ናይ ሓደ ፖለቲካዊ ትካል ኮይንካ ክትቅጽል ነብስኻ ክትፍትን ካብ ዘይምኽኣል እቲ መንእሰይ ኣብኡ ኮይኑ ከዓ ነቲ ጾር ናይቲ ሃገር ክስከሞ ካብ ዘይምኽኣል ሓደ። እቲ ካልኣይ ነገር ከዓ እቲ መንታሊቲ ንባዕሉ እቲ ኩነተ ኣእምሮ ናይቲ ሕብረተሰብ ሲ ብሱል ኣይኮነን ዘሎ ነቲ ፖለቲካ። ኣብ ወረቐት ብዘይ ቀልዓለም ከም ዝብለካ ዘለኹ በሲሉ ኢልና ኣጽቢብና መጺና ኣለና። ባይቶ ኢልና ኣለና፣ በዚ ስኒት ኢልና ኣለና። ሳልሳይ እውን እዚ ናይ መድረኽ ኣተሓሳስባ ዘለዎ ንጽገና ገለ ዝበሃል ኣተሓሳስባ ሜይቢ ስፍሕ ዝበለ መግለጺ የድልዮ። እቲ ናይ መድረኽ ኣተሓሳስባ ዕድል ተተረኺቡ ሓደ መዓልቲ ክንገብሮ ንኽእል ኢና። እሱ ኣሎ። ካልእ ግን ኣባና ኣብ ሓንጎልና ጥራሕ እዩ ክሳብ ሕጂ። ከምዚ ጣሃ ክብሎ ጸኒሐ፣ ንሕና ንስኹም ዝብል ኣዘራርባ ኣሎ፣ ላዕልን ታሕትን ዝበሃል ኣሎ፣ ገለ ኣሎ። እዚታት ንዓና እቲ ስክፍታታት ዝበሃል፣ እቲ ንኣሽቱ ነገራት ጥራሕ ተናኺፉ ቀቲሉና ንታሕቲ ሓፍ ከም ዘይንብል ይገብረና ኣሎ። ሕጂ ብንጹር እንታይ ኢና ክንብል ንደሊ ዘለና? ኣሕዋት፣ እቲ መንእሰይ ሓላፍነቱ ይሰከም። ሓላፍነት ብዛዕባ እሱ ዘይፈልጦን ዘይክእሎ ነገር ኣይኮነን። ብዛዕባ እቲ ንሱ ሕጂ ዝነብሮ ዘሎን ክገብሮ ዝኽእልን። Which means ነዚ ስርዓት እዚ ንምቕያር ሓላፍነቱ ነተን ውድባት ጥራሕ ኣይኮነን። እተን ውድባት፣ ውድብ ማለት ኣስለን ወይ ፖለቲካዊ ሰልፊ ማለት ኣስለን ካብቲ መድረኻዊ ለውጢ ዝሓልፍ ካልእ ኣበርክቶ እዩ ዘሎ። ከምቲ ዓንተቦ ዝበልክዎ ሓደ ኣካል ናይቲ ለውጢ ክኸውን ዝደሊ ኣሎ፣ ሓደ ካብቲ ዝኸውን ዘሎ ለውጢ ኣበርክቶ ክገብር ዝደሊ ኣሎ። ንሕና ከም መንእሰያት ከኣ ስልጣን ክንሕዝ ወይ እታ ሃገር እንታይ ዓይነት ፖለቲካዊ ስታይ ትኽተል ገለ ሜይቢ ንኹላትና ዝምልከት ክኸውን ዘይክእል ይኸውን። ግን ከም ዜጋታት ኣብዚ ሰዓት እዚ ሃገርና ኣብ ሕማቕ ኩነታት ስለ ዘላ እዛ ሃገር እዚኣ ካብ ዘላቶ ናብ ካልእ መድረኽ ከነሰጋግር ግን ካብ ታሕቲ ክሳብ ላዕሊ ናይ ኩላትና ሓላፍነት እዩ። እዚኣ እንታይ ማለት እያ? ኣብቲ ተፈጢሩ ዘሎ ነገር ምስታፍ እያ። ጌጋ እንተልዮ ምዕራይ፣ ሕማቕ እንተልዮ ምግዳፉ እዩ። እምበር ንግሆ ንግሆ ሓድሽ ማሕበራት ክትፈጥር፣ ሓድሽ ተበግሶ ክትፈጥር፣ እሞ ከዓኒ ንኻልኦት ብዝነጽግ፣ እዚ ናይ ምንጽጻር ቋንቋ፣ ሉቀቱ ተናፉስ ዝበሃል፣ እዚ ንዓና ብጣዕሚ ክሃስየና እውን ኣሎ። ከይተሰከፍና ክንዛረብ ኮይና ማለት። እዚ ከዓኒ ኣብ ኣእምሮና እዩ ዘሎ። እዚ ኣእምሮ እዚ ክቕየር ክኽእል ኣለዎ። ሽግር ናይዚ ኣእምሮ እዚ ከዓኒ ከምቲ ዓንተቦይ ዝበልናዮ ናብ ዓመፅ ዘተኮረ ዓይነት ባህሊ የጥሪ ኣሎ። ምክንያቱ ተሃስዩ እቲ ሕብረተሰብ እቲ ውሽጢ ዘሎ መዓልታዊ ብዛዕባ ዝብላዕ ዝስተ ጥራሕ እዩ ዝሓስብ። እቲ ኣብዚ ዘሎ ከዓኒ ንሓደ ዓሚፁ ሓያል ክኸውን፣ ንሓደ ዓሚፁ ሃፍታም ክኸውን፣ ንሓደ ኣቢሉ ምሁር ክኸውን፣ ከምኡ ጥራሕ እዩ ዝሓስብ። ስለዚ ኣነ እዚኣ ኮይና ትስምዓኒ፣ እቲ ዝውክሎ ከዓኒ ህዝቢ ዝስዕቦ እዩ። ህዝቢ ክመርፅ እንተኮይኑ ከዓኒ ሙሉእ ሓበሬታ ክወሃቦ ክኽእል ኣለዎ። እቲ ፖለቲካዊ ትካል ኣለኹ ዝብል ዘሎ እውን መዓልታዊ ክራኸብ ክኽእል ኣለዎ። ምስ ደገፍትኻ ዘይኮንካ ምስ ፀላእትኻ ኢኻ ክትራኸብ ዘለካ፣ ምስቶም ዘይፈልጡኻ። እቲ ናትካ ናትካ እዩ ኩሉ ግዜ። ምስ ኣባላትካ ወርሓዊ ትገብሮ ኣኼባ ጥራሕ ኣይኮነን ቃልሲ ዝበሃል። ህዝባዊ ኣኼባታት ክትገብር ኣለካ። ፖለቲከኛታት እንዳተፀረፉ፣ እንዳተሃረሙ፣ እንዳተገፍዑ እዮም እኮ ዝዕወቱ። እዞም ናትና ፖለቲከኛታት ግን ስኩፋት እዮም። ኣብ ማዕዶ ኮይኖም እዮም ዝዛረቡ። ምእንቲ ርእሱ እቲ ቀንዲ፣ እቲ ዓንዲ ርእሲ ናይቲ ጉዳይ እውን ብዘይቀልዓለም ኣነ ዋሕዲ ናይ ሞያውያን ኣብዚ ፖለቲካ እውን ኣለና በሃላይ እየ ማለት እዩ። ዘይወፁ ድዮም ኮይኖም፣ ጠቕሊሎም ዘይተፈጠሩ ድዮም ኮይኖም ኣይፈልጥን። ብዛዕባ ኲናት፣ ብዛዕባ ገለ ዝዛረቡ ሰባት እምበር ብዛዕባ ዕምቆት ናይ ፖለቲካን ፖለቲካዊ ምርጫታትን ዝዛረቡ ኣዝዮም ውሑዳት ኢኻ ትሰምዕ። ንሃገር ደረጃ ክትሓስቦ ከለኻ ውሕዱና እዮም በሃላይ ማለት እዩ። Thank you። እታ ካልኣይቲ ዝበልካያ እንታይ እያ ነይራ እታ ሕቶ? ኣበይ ከም ዝገብኳ ጠፊኣትኒ ኣላ እታ ሕቶ። ፕሊስ እንተ እታ ሕቶኻ ክትደግመለይ እንተትኽእል ጽብቕቲ ነይራ እታ ካልኣይቲ። ሬዲ ይብል ኣሎ። ሬዲ የብልካን ማንዴላ፣ ሓግዞ ጋሻና። ሃይለ መንእሰይ እኮ ክትደግማ ዝግባኣካ። Anyway፣ ማለት ሲ ንሕና ኣብ ዝሓለፈ እቲ ኣከያይዳ እታ ዝሓተትኩኻ፣ እቲ ዝሓለፈ ስርዓት ዝኸዶ ኣከያይዳ ብሓፂሩ ስኒ ሲስተም ስርዓት ዝኸዶ ዘሎ፣ እዚ ሕጂ ዝኸይድ ዘሎ ከዓ ዝተፈላለየ ምንቅስቃሳት ሲ ኣይመሳሰልን ዶ? እንታይ እቲ ፍልልይ ናቱ? ማለተይ ሲ unity and diversity ንብል እሞ